قرب دنقينا لنا. Yeah. طبعا الغمش حميد قبر سلام كبرات خاصتي ناي اري انفستينج كمون ناي فيسبوك سمع له دمتي كما له دمتي نحن سمع له حارسب سمع له مو لكم صحفوا لي كنكسل لو ما انتي حدا ازيو اقداسي زخنه بروجرام وين ما مدب احنا مسنا زلنا حدا سب نحن سمع له خينو بليز يسمع لكم تكتور لي هبتيجا يسمع له نحن سمع له كصحفوا لي مو يا سمع نحن له حدا صحفوا لي كلهم يسمع له مش كيرم عملي سمعنا الخمس يس سمعك الله سمعنا لها. كيرم أبزلهم سلام كتلو نداتمننا روحس بروخ قدامه سنبت كون لكم قاي من بزقاتامي لو ما عندي بروجرام حزم متزلخو كم كل جيزه نعخم يتقمن يحجزن نحرس زبلنا مدبات كاب دلا وي كاب ممصع عدنو علينا لو مدما مزح يجزلو كونتات وي ما حدش عمت دحرم حلاف كل جيزه ابزي قدامه عالم اب كندا امريكا يو اس اب كل فتا تاكس ويد ما جبري منجست نخافلينا مالتي بزح سب يربشو ابز غيزه بصحولو بزح جيجاتات كاي يفصم مالتي زي ابز حلفه تمكري ابز حلفه 4 عمت بزح جيزه جيجا ناي تاكسي ويد ما قرض زي جباني بزح جيزه نخافل نيرنا مالتي لو ما عندها مس حدا كيلا حونا عملو مبرهتو ناي تاكس اكاونتانت زود سب حيزلكم متلهو انتاي تاكس كما يسرح سلامنتاي نا تاكسي اكسترا نخفل زبلو بزحات حطوتات كنملزنا كمون زخونه حتى ويريتو نحلالكم كينوخا اب كومنت تصحفوا يلابو قدمي نملسهم محلافي بليز كلهم ابزلهم 4 قالن سبات لهم ناب كل شربلو مثلا كل صباح حساب كينا خنمهار اب يوتيوب اب فيسبوك لايف علينا ناب كل سبات شربلو املش عدمنا اخبيركا بسمين سلز مصاخ بسمين بسم تخصصاتي ناي اري انفستينج قبل بخمس جنا كايفتو قدمي نابتي ادالي زلو حتات مسغارنا قال من يملسهم قال زبل تحري بايتها وي عملتهم منيو اغاي نتخاطبتنا غاشاخه انا بقول كيف التكاجن تخاطبتنا كسب نشتي لا زخون ذاكل عملتهم منيو الى صحتنا في كاب دحراي عملتهم زبالينا خلنا بلومسي نشتي بزعبه دحرا وخا وي عملتهم منيو كبلو نخل اوكي سمع له ده يس اوكي يغني لي ماكل هوي بتعميد مسكنك ابز مدبك عندهم غشا ጌርካ ስለ ዘቕረብካኒ ምስዞም ክቡራት ተኸታተልትኻ ንኽላለ ኣጋጣሚ ስለ ዝፈጠርካ ለይ ብጣዕሚ የመስግነካ ብምቕፃል ንምልላይ ዝኣክል ነቶም ዘይትፈልጡኒ ኣምለሶም መብራህቱ ይበሃል ኣብ ኦም ሃጀር ዓብየ ክሳብ 5ይ ክፍሊ ብኡ ተማሂረ እንደን ድሕሪኡ ከዓ ካብ ሻድሻይ ስጋብ 10ይ ኣብ ከተማ ጎልሽ ተማሂረ እንደን ካብ 11 ክፍሊ ኣብ ከተማ ባሮንቱ ቀፂለ መበል 19 ዙርያ ኮይነ ድማኒ ኣብ ቤት ትምህርቲ ዋርሳይ ካልእ ሰዋ 2005 ዓመተ ምህረት ወሪደ ብድሕሪኡ ኣብ ኮሌጅ ማይ ነፍሒ ኣብ ዓውዲ ጂኦግራፊ ኣጽኒዐ 2008 ካብ ኤርትራ ወፅየ ኣብዚ ካናዳ ይቕመጥ ኣለኹ ሕጂ ኣብዚ ካናዳ ድማኒ ኣብ
برايتن كوليج تبعله برنبي accounting عودة accounting نازنية كم accountant خوينة يسرح الله. That's awesome. That's awesome. صبوا أزي لسه بلا مش حوي نتخطيتي نمللاي كابزا كلمات أنا فبقول كي أزي بغير فلتكا حدا خطيهم قربا حوي عركي ممهري كل نجاري خامالتهم. Thank you. So مجمرتا أب كندا ويد ما سب كاب كله كاب أفريقيا دي وي كاب إسرائيل دي وي كاب كله هجرات كم سخلون أبز قدام عالم فلاين أب كندا ببز الدنيا تسلم مت أبز مسمت زبز حسب الشجورة ويد ما عقل صبون تايو መንግስት ክንዲ ዝወሲድና ታክስ ክንዲ ዝኸይኑ ክንዲ ዝኸይና ኢሉ ተቀዳመይቲ ዘንጠርጥረላ ነገር ታክስ እያ ወይ ድማ ግብሪ መንግስቲ ማለት እዩ ግብሪ መንግስቲ ግን ስለምንታይ ኢና ንኸፍል ወይ እንታይ እቲ ግብሪ መንግስቲ ዝበሃል ንሓፈሻዊ ኣስፋሕ ኣቢልካ ትገልፀና ፅቡቅ ነይሩ ማለት እዩ well ብጣዕሚ ፅብቕቲ ሕቶ እያ ኣገዳሲት እያ ልክዕ እዩ ብዘይ ምፍላጥና ብዙሕ ዝተርፈና ክህሉ እዩ ስርዓተ ግብሪ ኣብ ካናዳ ኣዝዩ ሰፊሕ ዓውዲ እዩ ከም ዝፍለጥ ንሎማዓንቲ መሰረታዊ ስርዓተ ግብሪ ብካናዳ ጥራሕ እየ ክዛረብ ምክንያቱ ኣዝዩ ገፊሕ ስለ ዝኾነ ገፊሕ ዓውዲ እዩ ብሓደ መዓልቲ ተዛሪብካ ተውድኦ ይኮነን ማለት እዩ ካልእ ዓበ ውድሆ ድማኒ እቲ ሲአርኤ ዝበሃል ትካል ናይ ካናዳ ሬቪኒው ኤጀንሲ ዓመታዊ ሕግታት ስለ ዝቀይር እውን እዚ ኢልካ ቀፃሊ ኣብ ሓደ ነገር መደምደምታ ክትበሉ ትኽእል ኣይኮነን ማለት እዩ ናብታ ሕቶኻ ንክምለስ ልክዕ እዩ ሓድሽ ኮንካ ኣብ ሓደ ሃገር ክትመፅእ ከለካ ብዙሕ ውድሆታት ኣለዎ ሓደ ካብኡ ጋሻ ኢኻ ነዚ ሃገር ሕግታት ናይ ዝዓዲ እውን ኣይትፈልጦን ኢኻ ከምኡውን ምስ ግብሪ ዝተኣሰር ሕግታት ኣይትፈልጦን ኢኻ ማለት እዩ ኣብ ካናዳ ካብ ዕድመ 18 ዓመት ንላዕሊ ዝኾነ ዜጋ ግብሪ ክኸፍል ግዴታ ኣለዎ ማለት እዩ ዋላ ኣታዊ ኣይሃልኻ ኣብ ካናዳ ሕጂ ስርዓተ ግብሪ ኩሉ ግዜ ኣብ ዓመት ሓደ ሰብ ኣብ ሙሉእ ዓመት ዝሰርሖ ኣብ ዝቕፅል ዘሎ ዓመት ካብ መወዳእታ ወርሒ 2 ስጋብ ዕለት 30 ወርሒ 4 ግብሪ ፋይል ክገብር ኢንካም ታክስ ግዴታ ኣለዎ ማለት እዩ ሕጂ ንኣብነት ሓደሽቲ እንድሕር ዳ መፅኦም ኣብ 2022 ዋላ ኣብታ መወዳእታ ወርሒ ይምፅኡ ሕጂ ኣብዚ ዝመፅእ ዘሎ ታክስ ሲዝን ግብሪ ክከፍሉ ግዴታ ኣለዎ ማለት እዩ ሕጂ ዳሕራይ ምናልባት ብሰፊሑ ክገልፆ ኸውን እቲ ረብሓታት ናይ ግብሪ ምክፋል እንታይ ምዃኑ ግን እቲ ግዴታና ምዃኑን ልክዕ ግብሪ ብዘይ ምክፋልካ ትቁፅዖ መቕፃዕቲ የለን ግን እቲ ካብ መንግስቲ ዝመፅእ ረብሓታት ኣይትረኽቦም ከም ዜጋ ክትረኽቦ ዝግባእካ መሰላት እውን ክጎድለካ ይኽእል እዩ ስለዚ ግብሪ ምምላእ ኣገዳሲ እዩ እቲ ሕግታት ድማ ብግቡእ ምፍላጥና ንዓና ዓብ ረብሓ ኣለዎ ቴንክ ዩ ያ መቸም እንታይ ዝበሃል ኣሎ ኣብ ካናዳን ኣሜሪካን ሲ ሓንቲ ክልተ ነገር ኣለዋ ዘይተርፋ ይበሃል ማለት እዩ እንታይ እዩ ሞትን ታክስ ማለት ወይ ድማ ግብሪ መንግስትን ማለት እዩ ሶ ያ ክንደይ ዓይነት ግብሪና ንኸፍል ምክንያቱ ኣብ ስቶር ክንከይድ ከለና ንምንታይ እዚ ንኩሉ ነቲ ሓድሽ ሰብ ግብሪ ኮነሉ ባይ ዘ ወይ ኣብ ኣውሮጳ ተሓቲ ዘለኹም እዚ መደብ ንካናዳ ኣሜሪካ ዘሎ ከምኡውን ኣብ ኣውሮጳ ዘሎ ምናልባት ስፔሲፊክ ስለ ዘይኮነ ምናልባት ስፔሲፊክ ኣቲትናትኩም እዝን ወላ ኣይኹን ግን ሓፈሻዊ ስእሊ ክህልወኩም ይኽእል እዩ ወላ ናብ ኣውሮጳ ዘሎ እውን ኣዝዩ ሓደ ዓይነት ሲስተም ወይ ድማ ካፒታሊዝም ሲስተም ስለ ዝኽተላ ዝበዝሐ ዳርጋ ኣብ ገለ ሸነኻቱ ወይ ኣብቲ ናይ ውልቂ ሰባት ክመፅእ ከሎ እዩ ንንእሽተይ ፍልሊ ክህልዎ ዝኽእል ወይ ክርከቦ ዝኽእል እምበር ኣብቲ ናይ ሓፈሻዊ ጀነራሊ ክንዛረብ ከለና ዳርጋ ተማሳሊ ማለት ስለዚ ንጥዕሞኩም ወላ ኣውሮጳ ዘለኹም እውን ነዚ ሰሚዕኹም መስቲ ዘሎ ናትኩም ከዓ ኣማዛዚንኩም ክትርእይዎ እውን ወይ ድማ ብዛዕባ ምንታይ ክትሓትኩም ዘለኩም ወይ ድማ ሓደ ቫሊድ ዝኾነ ሕቶ ንክትሓቱ ክሕግዘኩም ይኽእል ማለት እዩ ሶ ኣብ ታክስ መፅኸል ምልሽ ሓደ ካብ ስራሕና ምሰምጣና ብስራሕና ንቁረፀሎ ዳሕራይ ብዝያዳ ክንሪና ከመይ ጌርና ንዕኡ ነጉድሎ ንብል ሓደ ካብ ስራሕና ወይ ድማ ካብ ኢንካም ታክስ ዝቁረፀና ኣሎ ማለት እዩ ከይድና ኣብ ስቶርካ ንብረት ክንገዝእ ከለና ክሳብ ዝደቐት ካፊ ማለት እዩ ናይ ሓንቲ ቅርሺ ኣብ እውን ይቁረፀና ማለት እዩ ታክሲ ይቁረፀና ማለት እዩ ስለዚ ክንደይ ዓይነት ታክሲ ኢና ንቆፍል ወይ ድማ ክንደይ ኣገባባት እዩ ዘሎ ንኣብነት ኣብ ካናዳ ኣብ ኣሜሪካ ንኣብነት ስቴት ኤንድ ፌደራል ዝበሃል ጋቨርንመንት ኣሎ ኣብ ካናዳ ፕሮቪንሻል ዞባታት ኤንድ ማእከላይ መንግስቲ ኣሎ ማለት እዩ ስለዚ ኣብዚ ክልቲኡ ከመይ እዩ ካብቲ ናትካ ኣፍልጦ ወይ ድማ ክንደይ ዓይነት ታክሲ ኢና ንኸፍል እወ ሕጂ በቲ ቀዳማይ ክፋሉ ክንጅምር ምክንያቱ እዚ ዓይነታት ግብሪ ንኸፍሎ እንታይ ምዃኑ ምፍላጡ ንዓና ብጣዕሚ ገዳሲ እዩ ግብሪ መጀመርያ ፌደራል ኢንካም ታክስ ንኸፍል ኢና ሰራሕተኛታት እንድሕር ዳ ኮይና እዞም ዝስዕቡ ግብሪ ንኸፍል እቲ ቀዳማይ ፌደራል ኢንካም ታክስ እዩ እቲ ካልኣይ ፕሮቪንሻል ኢንካም ታክስ እዩ
ካልእ EI ዝበሃል ኣሎ ኢምፕሎይመንት ኢንሹራንስ ማለት እዩ CPP ዝበሃል እውን ኣሎ ካናዳ ፔንሽን ፕላን እዚ ድሕረ ክገልፀ ዝርዝራቱ እቲ ፌደራል ንኣብነት ሕጂ ብዛዕባ ካናዳ ኢና ንዛረብ ዘለና ከምቲ ዝበልካዮ እዚ ስርዓተ ግብሪ እዚ ኣብ ካናዳ ናብ ኣሜሪካን ተመሳሳሊ እዩ ዋላ ብሃገራት ኣውሮጳ ከማን ምናልባት እቲ ዓይነታት ዝርዝር ዳ እዩ ዝፈላለ እምበር እቲ ስርዓተ ግብሪ ብዙሕ ፍልልይ ዘለዎ ኮይኑ ይስምዓኒ ኣብ ካናዳ ምስ እንመፅእ ግን እቲ ፌደራል ታክስ ኣብ ኩለን ፕሮቪንስታት ናይ ካናዳ ወይ ድማኒ ቴሪቶሪስ ናይ ካናዳ ኣብ 3 ቴሪቶሪስ ኣብ 10 ፕሮቪንስ ንቕመጥ ፌደራል ታክስ ሓደ ኢና ንኸፍል እቲ ፍልሊና ምንታይ ኣብቲ ፕሮቪንሻል ታክስ እዩ ሕጂ ፕሮቪንሻል ታክስ ናይ ገሊአን ማእከላይ ክኸውን ከሎ ናይ ገሊአን ቁርብ ትለይ ብዙሕ ፍልልይ የብሉን ግን ካብ ፕሮቪንስ ናብ ፕሮቪንስ እቲ ናይ ፕሮቪንሻል ታክስ ንኸፍሎ ይፈላለዩ ንኣብነት ኣብ ፕሮቪንስ ኣብ ኩቤክ ዝተባሃለ ፕሮቪንስ ዝለዓለ ፕሮቪንሻል ታክስ ይኸፍሉ ኣብ ነናቡት ትበሃል ቴሪቶሪስ ድማ ብመጠኑ ዝተሓተ ፕሮቪንሻል ታክስ ይኸፍሉ ዝቕመጡ ማለት እዩ ብተወሳኺ ካልእ EI ዝበሃል ኣሎ EI እንታይ ማለት እዩ ኢምፕሎይመንት ኢንሹራንስ እዩ ኢምፕሎይመንት ኢንሹራንስ ድማ EI ካብ ደሞዝና ክቁረፀና ግዴታ እዩ ማለት እዩ ሓንቲ ካብተን ግዴታ ዝቁረፀና እያ ብድሕሪኡ CPP ኣለና CPP እውን ካናዳ ፔንሽን ፕላን ማለት እዩ እዚ ከዓ ጡረታ ምስ ወፃእና ናይ ጡረታ ክፍሊታት ዝወሃበና እዩ ትረብሕኡ ቀጻሊ ካብ ዕድመ 18 ስጋብ ደቂ 70 ዓመት ንኸውን ድማኒ CPP ይቁረፀልና ካብ ስራሕና እዚ ኣብ ዓመት ማክስ ኣውት ክትገብሮ ትኽእል ኢኻ ንኣብነት ደረጃታት ኣለዎ ብዓመት EI ስጋብ ክንደይና ንኸፍል በብዓመቱ ይፈላለዩ CPP እውን በብዓመቱ ይፈላለዩ እቲ ፕሮቪንሻል ኤንድ ፌደራል ታክስ ግን እሱ እውን በብዓመቱ ይውስኽ እዩ ግን ሞስትሊ ፌደራል ኢንካም ታክስ ሓደ እዩ ኣብ ሙሉእ ካናዳ ፕሮቪንሻል እዩ ዝፈላለ እታ ሓንቲ ዝጠቐስከያ ካልእ ሴልስ ታክሲ ዝበሃል እቲ ንኣብነት ኮፊ እንድሕር ዳ ገዚእና ኣስቤዛታት እንድሕር ዳ ገዚእና ዝቁረፀና ንሱ ካብቲ ዋጋታት ናይቲ ስፔዛ ንላዕሊ ተወሳኺ ዝቁረፀና እቲ ናይ ሴልስ ታክሲ እዩ እዚ ከዓኒ በቢ ዞቦታቱ ይፈላለ እዩ ንኣብነት ኣልበርታ ሕጂ ኣብዚ ሴልስ ታክስ ዓብ ረብሓ ኣለዎም ካባና ካብ ብሪቲሽ ኮሎምቢያ ማለት እዩ ኣብኡ እዩ ትፍልሊ እቲ መሰረታዊ ዝበሃል ካብ ስራሕና ዝቁረፀና ግን እተን ማንዳቶሪ 4 ፌደራል ኢንካም ታክስ ፕሮቪንሻል ኢንካም ታክስ EI ኢምፕሎይመንት ኢንሹራንስ ማለት እዩ CPP EI ንምንታይ ዝጠቕመና ንብል ሰባት ክንህሉ ንኽእል ኢና EI እንድሕር ደኣ ብምኽንያት ሕማም ካብ ስራሕ በኺርና ስጋብ ናብ ስራሕ ዝምለሰና EI ኣፕላይ ንገብር ኢምፕሎይመንት ኢንሹራንስ ናይ ስራሕ ውሕስነት ማለት እዩ 55 ካብቲ ደሞዝና ድማ ይወሃበና ካልእ ብተወሳኺ ኣሕዋትና ማተርኒቲ እንድሕር ደኣ ወፅአን ሓራሳት ኮይነን ቆልዑ ከዕብያ እንድሕር ደኣ ሓደ ዓመት ዕረፍቲ ደልየን ማተርኒቲ ኣፕላይ ይገብራ ከምኡ ድማኒ ኣቦታት ፓረንታል ሊቭ ዝበሃል እውን ኣፕላይ ይገብሩ እዮም እዚ እውን ንሓደ ዓመት ኣፕላይ ክገብሩ ይኽእሉ እዮም እንድሕር ደኣ ደልዮም ነቲ ቆልዓ ኣብ ምእላይ ነቲ ቆልዓ ኣብ ምክንኻን ማለት እዩ ስለዚ EI ንከምዚኦም ዝኣመሰሉ ምክንያታት ካብ ስራሕ እንድሕር ደኣ በኺርና EI ንወስድ ማለት እዩ ስለዚ እዞም ዝጠቀስክዎም 4 እቶም ግዴታ ካብ ናይ ስራሕና ዝቁረፁልና ማለት እዩ ቅድሚ ናብ ጅባና ምእታወቲ ገንዘብና እዞም 4 ነገራት እዚኣቶም ይቁረፁልና ቴንክ ዩ ያ ከምቲ ዝበልካ እቲ ናይ ፕሮቪንሻል ወይ ድማ ናይ ስቴት ሓደ ዓይነት እዩ ኣብ ኩሉ ካናዳ 5% ንኸፍል ማለት እዩ ኣብቲ ፕሮቪንሻል ወይ ድማ ኣብ ዞባ ጋይድ ስፔሻሊ ናይ ኢንቨስትመንት ታክስ ንሕር ኣለኩም ኮይኑ ኣብ መወዳእታ ሓቶ ኣዳልዋ መወዳእታ ዲስካስ ንገብረላ ኢና ማለት እዩ ሶ ብፌደራል ክኾን ከሎ ሓደ ዓይነትና ንኸፍል ኩሉ ኣብ ካናዳ ዘሎ 5% ንኸፍል ማለት እዩ ኣብቲ ፕሮቪንሻል ግን ገሊአን ንኣብነት ኣልበርታ ይትኸፍል ነልከያ ያ ኣልበርታ 0 ከፍሉ 5% ጥራይ ከፍሉ BC ወይ ብሪቲሽ ኮሎምቢያ 7 ካልኦት ካብ 10% ዝኸፍሉ ኣለዋ በዚ ናይ ኢስት ማለት እዩ ግን ነዚ ምኽፋልና እንታይ እቲ ናትና ጥቕምና ወይ ድማ እንታይ እቲ ረብሓናትና ምክንያቱ ብዙሕ ሰብ ደይቡ ገንዘብ ናይ መንግስቲ ዝነብር ኢሉ ከንፀርፅር ካልእ ነገራት እንትሪኢኻ ማለት እዩ ናይ ብሓቂ ክሳብ ክንዱ እዩ ሃስያ ዘሎ ወይ ድማ what is እቲ ናትና ኣድቫንቴጅ ታክሲ ምኽፋልና ንረኽቦ ረብሓስ እንታይ እዩ ወይ ግብሪ ምምላስና ንመንግስቲ ዓመታዊ እንታይ እዩ ረብሓናትና ከም ሰራሕተኛ ወይ ድማ ከም ኤምፕሎይ ወይ ድማ ከም ሓንቲ ሬዚደንት ናይ ሓደ ሃገር ከይና ንቕመጥ ከም ዘለና ረብሓታትናስ እንታይ እዩ ብሕፅር ዝበለ ክትገልፆ ንድሕር ኢልካ ዳ ውድ ግድ ኦኬ ክመፅእ ናብኡ ቅድሚ ናብኡ ምምፀይ እቲ ፌደራል ኢንካም ታክስ ብራኬት ብግቡእ ክንፈልጦ ኣገዳሲ እዩ ንኣብነት ኣብ ዓመት ኣታዊታትና 50,197 ወይ ትሕቲኡ እንድሕር ደኣ ኮይኑ 15 ሚእታዊት ካብዚ ፌደራል
ኢንካም ታክስ ንኸፍል ማለት እዩ ካብ 50,197 ስጋብ 100,392 እንድሕር ደኣ ኮይኑ ድማ 20.5 ካብ ዝጠቕላላ ኣታዊና እዚ ፌደራል ኢንካም ታክስ ንኸፍል እቲ ዝርዝር ከምኡ እንዳበለ ይቕፅል እቲ ኢንካምና እንዳበዝሐ ክኸይድ እንከሎ እቲ ንኸፍሎ ግብሪ እንዳበዝሐ ይኸይድ ማለት እዩ ኣብ ፕሮቪንስ እውን ይፈላለዩ ከምቲ ዝበልኩኹም ኣብ ኩቤክ እንድሕር 9% እንድሕር ደኣ ኮይኑ ፕሮቪንሻል ታክስ ኣብ ኦንታሪዮ እንድሕር 7 ኮይኑ ኣብ ብሪቲሽ ኮሎምቢያ 5 ከምዚ እንዳበለ እንታይ ይኸይድ ይፈላለዩ እዩ ብሓፈሽኡ ግን እቲ ኣገዳሲ ነገር ክንፈልጦ ዝግባአና እንታይ ረብሓ እዩ ዘለዎ ግብሪ ምኽፋልናሲ ፕሮቪንሻል ይኹን ፌደራል ይኹን ሲ እንታይ ረብሓታት እዩ ዘለዎ ክንርኢ ኣገዳሲ እዩ ንኣብነት እንድሕር ደኣ ርኢና ስርዓተ ትምህርትን ቤት ትምህርትታትን ኣብዚ ዓዲ ብመንግስቲ እዩ ዝምወል ብፍላይ ካብ ቀዳማይ ክፍሊ ስጋብ 12 ክፍሊ ዘሎ ማለት እዩ ስለዚ ናይ ቤት ትምህርትታት ወፃኢታት ናይ መምሃራን ወፃኢታት ብሓፈሻ ብምሉእ ናይቲ ኤዱኬሽን ኤክስፐንስስ ብገቨርንመንት እዩ ከቨር ድኾን ካልእ ሄልዝ ኬር ኤንድ ሆስፒታልስ ድማ ሕክምናታትን እንድሕር ደኣ ርኢና ብምሉአን ሆስፒታላት ብመንግስቲ እየን ዝምወል ኣብዚ ዓዲ ኣብ ኣሜሪካ ፍልይ ዝበለ እዩ እዚ ኢንሹራንስ ይኸፍሉ እዮም ሄልዝ ኢንሹራንስ ኣንሕና ግን ኣይንኸፍል ኢና ብነፃ ሕክምና ኣብዚ ዓዲ ማለት እዩ ብተወሳኺ ፅርግያታትን ቢንቶታትን እውን እቲ ንኸፍሎ ግብሪ ኣብ ፅርግያታትን ቢንቶታትን ምፅጋን ምስራሕ ይውዕል ከም ተወሳኺ ፖሊስ ስርዓት ፀጥታ ንምኽባር ኣምቡላንስ ናይ ኣምቡላንስ ብምሉእ ሲስተም ናይ ኣምቡላንስ እውን ብኡ ዝምወል ፋየር ሰርቪስስ ብኡ እዮም ዝምወሉ ላይብራሪስ ብመንግስቲ ዝምወል ከም ተወሳኺ ፓርክ ወይ ድማ ፕሌይ ግራውንድስ እውን ብምሉእ እዚ ደቅና ንፃወተሉ ንዘናግዓሉ ቦታታት እውን ብመንግስቲ ወይ ዝምወል ማለት እዩ ካልእ ስዊሚንግ ፑልስ ጋርቤጅ ሪሳይክሊንግ ኮሌክሽን ብምሉእ ዝጉሓፍ ኣብ ነፍሲ ወከፍ ከተማታት ዘለውን መንግስቲ እዩ ክሳይ ዝገብሮ ናይ ነፍሲ ወከፍ ከተማታት እኮ እናተን ስርዓታት እንተለወን ማለት እዩ ብዓብዪ ድማኒ ኢኮኖሚ ናይ ሃገር ማለት እዩ እቲ ኢኮኖሚ ምዕባለ ናይ ሃገር በዚ ንኸፍሎ ግብሪ ሓደ ካብቲ ዓንዲ ሕቆናት እዩ ካልእ ምዕቃብ እንስሳ ዘገዳሙ ማለት እዩ እዚ እውን ሓደ ካብቲ መንግስቲ ዝገብሮ ነቶም እንስሳታት ናይ ዘገዳም ኮንዘርቭ ንምግባር ወይ ድማ ንምዕቃብ ማለት እዩ ዝዓበየ ድማኒ ናይ ሃገር ምክልኻል ድማ ናሽናል ዲፈንስ እውን በዚ እንኸፍሎ ግብሪ እዩ ራን ዝኸውን ማለት እዩ ኣብታ ካልአይቲ ሕቶኻ ካልአይቲ ክፋል ናይቲ ግብሪ እዚ ሕጂ ፕሮቪንሻል ኤንድ ፌደራል እንኸፍሎ ግብሪ ኣብዞም ኣቐዲመ ዝጠቐስክዎም መዓልታት ይውዕል ማለት እዩ ይጠቕመና እቲ ኢኣይ ሲፒፒ ድማ ቀድማ ኣቢለ ኩሕፅር ኣቢለ ገሊፆዮ ነይረ እንዴ ነቶም ሶሻል ፕሮግራምስ ኤንድ ቤኔፊታት ዝበሃሉ ይሽፍነልና ማለት እዩ ንኣብነት ሕጂ ኣብ ዓመት ጂኤስቲ ኤችኤስዲ ዝበሃል ክሬዲት ኣሎ 4 ግዜ ዝወሃበና ማለት እዩ ነቶም ትሑት ኣታዊታትን ማእከላይ ኣታዊታት ዘለዎም ስድራ ቤታትን ዝሕግዝ ማለት እዩ ካልእ ካናዳ ቻይልድ ቤኔፊት ድማ ናይ ቆልዑት ይወሃበና ዓመታዊ እንድሕር ደኣ ኢንካም ታክስ ፋይል ዘይጌርና ናይ ቆልዑት ምናልባት ዘይክወሃበና ክእል እዩ ግዴታና እዩ ስለዚ ብመሰረት ኣታዊታትና ስለ ዝዕቀን ካናዳ ቻይልድ ቤኔፊት ንክንረክብ እውን ይሕግዘና እዩ ሓደ ካብቶም ሶሻል ፕሮግራም ስለዝኾነ ካልእ እዚ ካናዳ ፔንሽን ፕላን እውን ጥሮታ ምስ ወፀና ካብ ዕድመ 70 ንላዕሊ ምስ ኮና ዝወሃበና ኣሎ ኦልድ ኤጅ ሴኪሪቲ ዝብልዎ እውን ኣሎ ካልእ ድማ ብዓብዪ ሶሻል ኣሲስታንስ ዝበሃል ኣሎ ነቶም መሰረታዊ ነገራት ክቅርቡ ዘይክእሉ ከም መግቢ ክዳውንቲ መፅለሊ ገዛ ዘይብሎም እውን መንግስቲ ዝህቦም ሓገዛት ኣሎ ሶሻል ኣሲስታንስ ዝበሃል ማለት እዩ ሕጂ እዞም ኢኣይንሲፒፕን ነዚኣቶም ሶሻል ፕሮግራምስ ኤንድ ቤኔፊታት እዩ ዝሽፍነልና ማለት እዩ ስለዚ እንታይ ርኢና ኣለና እቲ ፌደራል ኤንድ ፕሮቪንሻል ታክስ ንኸፍሎ ኣብ ምንታይ ከም ዝውዕል ርኢና ኣለና ኢኣይኤንሲፒፒ ንኸፍሎ ድማኒ እንታይ ረብሓታት ከም ዘምፀልና ርኢና ኣለና ማለት እዩ ያ ዝበዝሐ ሰብ ኣብ ታክስ ክሓተ ንኸሎ ንምንታይ ታክስ ንኸፍል ንምንታይ ከምዚ ሓንቲ ሲምፕል መገዲ ዝብሎ ፅሩይ ፅርግያ ትረግፅ ዘለካ ካሊእ ትረፍ ፅሩይ ፅርግያ ትረግፅ ኣለካ ካሊእ ትረፍ ፅሩይ ፅርግያ ትረግፅ ኣለካ ውሕስነት ዘለዎ ዓዲ ትነብር ኣለካ ስለዚ የሃፍቱ ዝኾነ there is nothing free ዝበሃል ነገር የለን ማለት እቲ ኩሎም መንግስታት ወይ ኣብዚ ቀዳማይ ዓለም ንነብረሉ እውን ንመርፆ ነገር እንታይ ብገንዘብና እዩ ኩሉ ዝስራሕ ነገራት ካብቲ ዝደቐ ከም ዝበልካዮ ናይ ላይብረሪ ድዩ ናይ ፅርግያ ድዩ ናይ ዴኬር ድዩ ናይ ፓርክ ሲስተም ካይተረፈቲ ፓርክ ንዘናግዓሉ ብገንዘብና እዩ ካባና ወሲዶም ብገንዘብና ገረዮም ዘመሓድሩና ማለት እዩ ካልእ ኣድቫንቴጅ ወይ ድማ ከምቲ ዓንተ ወይ ናይ ማተርኒቲ ሊቭ ኢልካ ነርካ ምናልባት እዚኣ ብዙሕ ሰብ ሓፍቲ ኣይጥቀመላን እዩ ምፅራ ሰበይቲ ወይ ትምርዑ ምሰበሉ ቀልጢፎም ሓዳር ይወልዱ ማለት እዩ ቆልዓ ይወልዱ ግን ኢንስተድ ግን አይ ቲንክ ብፍላይ ኣብ ካናዳ ማለት ማተርኒቲ ሊቭ ዝበሃል ኣሎ ራይት ከባቢ ናይ ሓደ ዓመት ሙሉእ 55%
ናይቲ እትዎ ዝነበርካ ኢንካም ትኸፈሎ ማለት ስለዚ እንድሕር ሓደ ሰብ መፂ ኢሉ ኣብ ክንዲ ተኺሉ ናብ ቆልዓ ዝወልድ ኣትሊስት ዋላ ሓንቲ 6 ወርሒ ኣብ ሰበይቲ ምሕር ሰሪሓ ወይ 7 ወርሒ እቲ ማተርኒቲ ሊቭ ክረኽቦ ይኽእሉ እዮም ራይት እያት ምክንያቱ እዚኣ እውን ኣብ ውልቀይ ባዕለይ እውን ዝሰርሕ ኩላ ስለ ዝነበርኩ ማለት እዩ ካብ ሰበይቲ ምፂ ኢላ ቆልዓ ውሉድ ኣቢላ ኮፍ ኢላ ዓመት ሙሉ ዳሕራይ ነቲ ቆልዓ ከይተኸፈለ ትዕብዮ ምፂ ኢላ ሓደ 6 ወርሒ ክሳብ ሓደ ዓመት ንሕር ሰሪሓ ኣትሊስት ሰዓታት ወይ እቲ ማተርኒቲ ሊቭ ዝብል ንሕር ኢላቶ ድሕሪኡ ኮፍ ኢላ ንሓደ ዓመት ሙሉእ ክትከፈል ትኽእል እያ ማለት 55% ናይቲ ትእትዎ ዝነበረት መጠን ገንዘብ ንዓመት ሙሉእ እንዳተኸፈለት ክትመሃር ድያ ቆልዓኻ ትዕቢ ማለት እዩ ኢንስቴድ ካብ መብዛሕትኦም እዚኦም ኢንድያን ዝጥቀሙላ ሲስተም ሳያ ማለት እዩ ሶ ኣብ ካልእ ኣብቲ ናይ ኢንካም ታክስ ክንከፍል ከለና ኢንካም ታክስ ፋይል ክንገብር ከለና ምልሽ ገለ ሰባት ይምለሶም ገለ ሰባት ኣይምለሶም ኣይ ኖ ኤቭሪዋን ኢዝ ዲፍረንት ታክስ ብራኬት ናይ ኩላትና ምስቲ ናይ ስድራ ቤትና ምስቲ ንትዎ ምስ ናትና ሬስፖንሲቢሊቲ ዘሎ ኣፍኮርስ ይፈላለዩ ግን ብሓፈሻዊ ስለምንታይ ዝተፈላለዩ ዝኸውን ገለ ይምለሶ ገለ ሰባት ሕጂ ብዙሕ ሰብ እንታይ ዝገብር ኣብዛ ዓዲ ኩሉ ግዜ ኣይተናፃፀሮ ዝብሎ ማለት ኣብ ናይ ፖሊስ ሪከርድ ወይ ኣብ ናይ ታክስ በበይኒና ኢና ስለዚ ንሓደ ሰብ 50,000 ክልተና ስለዘተና 50,000 ለሰዮም ገንዘብ ክንመልስ ንመንግስቲ ማለት ኣይኮነን ይብሎ ማለት ግን ብዙሕ ሰብ ይዛ ነገር እዩ ኩስተ 50 እቲ ይኹን ንሱ ተመልስዎ ናተይ ተመለሰኒ ኢሉ ነቲ ኣካውንታንት ወይ ነዚ ከምዚ ከማኹም ታክስ ዝመልኡ ሰባት የንፀርፅር ሰሚዕኻ ማለት እዩ ግን እንታይ ትፍልሊ ሓደ ሰብሲ ስለምንታይ እዩ ይምለሶ ነቲ ሓደ ድማ ክፈል ይበሃል ብጣዕሚ ወንደርፉል ብጣዕሚ ገዳሲ ትሕቶ እያ ንብዙሓት ተደናግረና እያ እውን ከባናሲ ብዙሓት እዮም ወል ንሱ ፅቡቅ ተመሊሶ ንዓይ ፅቡቅ ኣይመለስካለይን ንስኻ ፅቡቅ ጌርካ ይመላእካለይን ኢሉ ክስታይ ይከብር ይኽእል እዩ ብመጀመርያ ብታ ናይ ማተርኒቲ ክምልሰልካ ከይሰግራ ወይ ከይርሳዕ ዓመታን ኣገዳሲ ትሕቶ ስለዝኾነት ማተርኒቲ እንታይ እዩ ሓደ ካብቲ BEI ኤምፕሎይመንት ኢንሹራንስ ዝወሃበና ረብሓታት እዩ ንኣብነት ሓንቲ ኣደ እንድሕር ጠኒሳ ምስ ሓረሰት ማተርኒቲ ኣፕላይ ክትገብር እንድሕር ኮይና ቅድም ነቲ ማተርኒቲ ንክወሃባ ዘኽእላ ክስታይ ክትገብር ኣለዋ ክሰርሕ ክትክእል ኣለዋ ማለት እዩ ስለዚ 420 ሰዓታት ወይ ልዕሊኡ እንድሕር ደኣ ሰሪሓ ነቲ BEI ዝወሃብ ቤነፊታት ሓደ ካብኡ ማተርኒቲ ክትረኽቦ ትኽእል ማለት እዩ ስለዚ ቅድሚ ኦፍኮርስ ርዳእኒ እዩ ኣብ ውላድን ኣብ ጥንስን ኮነ ኢልካ ትገብሮ ነገር ኣይኮነን ዋላ ኦፍኮርስ ብመደብ ጌርካ ትገብሮ ነገር እንተኾነ ግን ብዝበለፀ ነገር እንድሕር ደኣ 420 ሰዓታት ሰሪሓ ንዓመት ዝኣክል ቆልዓ ክትኣሊ 55 ሚእታዊት ናይቲ ኣታዊታታ ክትክፈል ትኽእል እያ ስለዚ ክትጥቀመሉ እዚ ድማኒ ፅቡቅ እዩ ማለት እዩ ኣብታ ኣገዳሲ ትሕቶ ዝበልካያ እያ ቢካዝ ብዙሓት ሰባት ኣብቲ ናይ ምምላስ ድንግርግር ብሎም እዩ ቅድሚኡ ግን ሓንቲ ነገር ከስሕቐካሲ ሓደ እንታይ ኢሉ መስለካ እንታይ ኢሉ ምፅእ ኢሉስ ኣታ ኣነ በቃ ካብዛ ኣታዊታተይ ስምዓት ገንዘብ እዩ ዝቁረፀን ዘሎ ብፍላይ እዚ CPP ዲኻ ትብሎ ዋላ እንታይ ኣይደልዩነስ ከበለለይ በቃ ኣይደልን እየ ኣነ ምስ ኣረኩ ዓደይ ክኸይድ እየ ኢልካ ፀሓፈልይ ሄሎ ሕጂ ድሓር ከምዛ ቀዲምና ረብሓታት ናይ CPP ምኽፋልና እንታይ እዩ EI ምኽፋልና እንታይ እዩ ተኻልእ ፌደራል ኤንድ ፕሮቪንሻል ኢንካም ታክስ ምኽፋልና ትግብረሲ እንታይ ረብሓታት ከምፀልና ይኽእል ምስ ኣረዳእናዮ ግን እንታይ ኮይኑ መስለካ ወል ከምኡ ተኮይኑ ዳመሓቆም ኣለኹም ኢሉ ሕጂ እንታይ እዩ እቲ ዝመፀና ሕቶታት ኩሉ ግዜ ኩላትና ንፈልጥ ማለት ኣይኮነን ኣነ ንባዕለይሲ ስጋብ እዚ ሕግታት እዚ ዝመሃሮስ ኣይፈልጥን እየ ነይረ ኣብቲ ሓደ ፅቡቅ ዝመልኣልካ መሲልካ ኣብቲ ሓደ ትኸይድ እዚ ፅቡቅ ኣይመለሰለይን ዓሚልካ ኔክስት ይር ኣብቲ ሓደ ክትሰጋገር ትኽእል ሕጂ እሱ ዘይኮነ እቲ ኣካውንታንት ታክስ ፕሪፔረር ናትካ እሱ ዘይኮነ ንስኻ እንታይ ኢኻ ክትገብር ዘለካ እቲ ናትካ ኩነታት እዩ ዝውስኖ ብግቡእ ንስኻ እንድሕር ዳ ሰራሕተኛ ኮንካ ድሒረ ክተቕፅሖም እቶም ከጉድልልካ ዝኽእሉ ግብሪ ዝወሓድ ንክትከፍል ዝኽእሉካ ክትጥቀመሎም ክትክእል ኣለካ ኣነ እንታይ እዩ እቲ ንሓደ ሰብ ክሕግዞ እንድሕር ዳ ኮይና ሓደ ዕላማ ኣሎ ንሱ ከዓ እንታይ እዩ ዝወሓደ ግብሪ ክኸፍል ዝበዝሐ ድማ ክኽፈሎ እዚ ግን ብምንታይ እቲ ሕጊ መሰረት ብምግባር እቲ ኩነታቱ መሰረት ብምግባር ኢኻ ትገብሮ ማለት እዩ ሕጂ ብግቡእ እንድሕር ዳ ፈሊጥናዮ እንታይ ክሌም ክንገብር ኣለና እንድሕር ዳ ፈሊጥና ክሕግዘና እዩ ማለት እዩ ኣብነታት ክልተ ክጠቕሰልካ እያ ስለምንታይ ንገሊኦም ዝምለሰሎም ስለምንታይ እዮም ንገሊኣቶም
ሙለሱ ዝበሃሎም ክንርኢና ታክስ ሪፋንድ እዩ ዝበሃል እቲ ዝምለሰልና ማለት እዩ እዚ ከዓ እንታይ እዩ ንሕና ንሲኣርኤ ገንዘብ ንእውዶም እንድሕር ዳ ኮይና ማለት እዩ እዚ እንታይ ማለት እዩ ኣብታ ዓመት እዚኣ ኣብታ ዝሓለፈት ዓመት ካብ ወርሒ 1 2022 ስጋዕ መወዳእታ 2022 ዝኸፈልካዮ ግብሪ ናብ መንግስቲ ብዙሕ እንድሕር ዳኣ ነይሩ ካብቲ ክትከፍሎ ዝግባእካ ንላዕሊ እንድሕር ዳኣ ነይሩ እቲ ባላንስ ናባኻ ይምለሰካ ማለት እዩ ንኣብነት እንድሕር ዳኣ ብዙሓደ እሞ ንርአዮ ሓደ ሰብ 2600 ግብሪ ብቲ ዓመት ሙሉእ እንድሕር ዳኣ ከፊሉ ክኸፍሎ ዝግብኡ ከዓ 1000 ኬኔድያን ጥራሕ እንድሕር ዳኣ ነይሩ ኮይኑ ባላንስ ካብዚ ሕጂ ክንደይ ኣለዎ 1600 ሪፋንድ ምለሶ ማለት እዩ በንፃሩ ግልብጥ እንድሕር ኣቢልና በቲ ሓደ ድማኒ ሓደ ሰብ 2600 ክኸፍል ዝግብኦ 1000 ኬኔድያን ዶላርስ ጥራሕ እንድሕር ዳኣ ከፊሉ ድማኒ ክንደይ ተሪፍዎ ኣሎ 1600 ይወዳ ኣሎ ማለት እዩ ስለዚ 1600 ምለስ ይበሃል ማለት እዩ ስለዚ እዚ ትፍልልይ እቲ ሪፋንድ ዝውሃበና ዝምለሰልናን ምለስዎ ንበሃልን እቲ ፍልልዩ እዚ እዩ ዝምለሰልና እንድሕር ዳኣ ካብቲ ዝግባአና ንላዕሊ ከፊልና ፀኒሕና ይምለሰና ምለሱ ክንበሃል እንድሕር ዳኣ ኮይና ድማኒ ካብቲ ዝግባአና ንታሕቲ ስለ ዝኸፈልና ኢና ስለዚ እዚኣተን እየን ተንፍልልየን እቲ ብዝርዝር ግን ዳሕረይ ክንሪኦ ኢና እንታይ ኢኻ ዝያዳ ንክምለሰካ እንታይ ኢኻ ክትገብር ዘለካ እንታይ ኢኻ ክሌም ክትገብር ዘለካ ንኸጉድለልካ ዝያዳ ነተኣታዊታትካ ዝኸጉድለልካ ዝሕግዙኻሲ እንታይ እንታይ እዮም ሜቢ ዳሕረይ ክንጠቕሶ ንኸውን ንሕጂ ግን እታ ብሕፅር ዝበለት ንሳ እያ እታ ሪፋንድ ዝግበረልና እንታይ ምዃኑን ምለሱ ንበሃል ወይ ከዓ ክፈሉ ንበሃል እንታይ ምዃኑን ማለት እዩ ፐርፌክት ፅቡቅ ጌርካ ገሊፅካ ኣለካ ብዙሓት ሰባት ከም ዝበልካዮ ናብቲ ኣካውንታንት ወይ ድማ ነቲ ታክስ ዝመልስ ከጉባዕቡዑ ወይ ድማ ምስኡ ምትሓሓዝ ከም ዘለዎ ገይሮም እዮም የስ ፎር ሹር ድሕሪ ንፉዕ ኣካውንታንት ኮይኑ ብዙሕ ክሕግዘካ ይኽእል እዩ ካብቲ ሕጊ ካይወፅእ ማለት እዩ ኣብ ገለ ፖይንት ከዓ ትሪኦ ኤክስትሪም ዝኸደ ወይ ድማ ኦቨር ዝኸደ ትሪኦ ማለት እዩ ኣብዚ ሳዕብን ከም ዘሎ ከምቲ ሲአርኤ ወይ ካናዳ ሬቨኒው ኤጀንሲ ወይ ኩሎም ናይ አይአርኤስ ናይ ዩኤስኤ ማለት እዩ ከም ዝሕብርዎ እቲ ናቶም ሕጊ I think it's ረሲድ ወይ ድማ ስፔንድ ዝገበርካሉ ወይ ናይ ዝመለስካሉ ክትዕቅቦ ከም ዘለካ እዮም ዝሕብሩ ማለት እዩ ምክንያቱ ብዙሓት ሰባት ገለገለ ኤክስትሪም ዝኸደ ክምለሶም ወይ ድማ ብዙሕ ገንዘብ ኢትዮም ክነሶም ብዙሕ ኣይምለሶም ትሪእሞ ኣብዚታት ዝኾነ ጠንቂ ኣለዎ ድዩ ወይ ድማ ሳዕቤን ሶሪ ሳዕቤንሲ ስራሕ ንግሆ ወይ ድማ ልዕሊ ዓቐን ድሕሪ ኣውፂኻ ኣምልስልካ ሓደ ሰብ ረሲድ ክትሕዞ ኣለካ ድዩ ወይ ገለ ዝብሉ ዝኾኑ ነገራት ጥራሕ ንግሆ ምክንያቱ ሲአርኤ ኣይገድፈካኒ ዋላ ክሳብ ዕለተ ሞትካሲ ዝገድፍካ ሕብረት መንግስቲ ከነን ማለት እዩ ኣብዚ ጠንቅታቱ ወይ ድማ ቅድመ ኩነት ክገብሮ ዘለዎ ሓደ ሰብ እንታይ ትብሎም ኦኬ ሕጂ ኢንካም ታክስ ፋይል ክንገብር ከለና ናብቲ ዝገብረልና ሰብ ሒዝናዮ ንኸይድ ወረቃቅቲ ኣሎ ሕጂ ሓደ ካብኡ ካብ ስራሕና ዝተፈላለየ ስሊፕስ ዝበሃል ኣሎ ዝመፀና ናይቲ ሙሉእ ዓመት ማለት እዩ ቲ4 ስሊፕስ ዝበሃል ኣሎ ካልእ እውን ዝተፈላለዩ እንድሕር ዳኣ ከም ኤአይ ወሲድና ኮይና እውን ካልኦት T3, T5, T4E, T4A, T4AP ዝበሃሉ ብዙሓት ኣለዉ እዚ ከዓ እንታይ እቲ T4 ናይ ኤምፕሎይመንት ኢንካም ካብ ዝሰራሕናዮ ዝርዝራት ሳመሪ ዝሓዘ እዩ ማለት እዩ ድሕሪኡ ኦልድ ኤጅ ሴኪሪቲ እንድሕር ዳ ዓበይቲ ኮይኖም ወይ ሲፒፒ ቤነፊት እንድሕር ዝወስዱ ኮይኖም ዓበይቲ ኮይኖም እውን ስቲል ኣለዎም ንሱ ካልእ ኣዘር ፔንሽን ቤነፊታት ድማ ኣሎ ዝመፅእ ኤምፕሎይመንት ኢንሹራንስ ድማ ኣሎ ብዓቢ ኤአይ እንድሕር 4 ወርሒ ተወስድ ኮንካስ ይሰዱልካ እዮም እታ ኣብ መወዳእታ ዓመተን ዝወሰድካያን ማለት እዩ ስለዚ ነዚ ኩሉ ዶኩመንታት ሒዝካ ነቲ ዝመፀካ ሒዝካያ ትኸይድ እስኻ ክሌማ ምግባር ነቲ ዝወሓደ ታክሲ ኣብ ምኽፋል ክሕግዘካ ዝኽእል ድማኒ ቅብሊታት ክትሕዞ ክትዕቅቦ ክትክእል ኣለካ ኩሉ ግዜ ንሓደ ኢንካም ታክስ ፕሪፔር ዝገብረልካ ወይ ፋይል ዝገብረልካ ሰብሲ ምልኣለይ ዝን ኢልካዮ እሱ የማኽረካዮ ኦፍ ኮርስ ተሓታቲ ባዕልኻ ኢኻ ክሌም ክትገብሮ ዘለካ ድማኒ ሓቀኛ ረሲት ዘለካ ድማ ክኸውን ኣለዎ ሕጂ ሓንሳብ ምስ መልኣና ንኣብነት ዋላ ድሕሪ ተጋጊኻ ዘየለጋኒንካ መሊእካ 6 ዓመት ኦዲት ክኸውን ይኽእል እዩ ሲአርኤ ነቲ ፋይል ዝገበርናዮ ታክስ 6 ዓመት እንድሕሪ ተመሊሶም ኦዲት ክገብርዎ ይኽእሉ እዮም ሕጂ 2023 ኣለና you know 6 ዓመት እንድሕሪ ተመሊሶም 2017 እንድሕሪ ተመሊሶም ናይ 2017 ዝመላእካዮ ቅብሊታት ኣቕርበልና ክብሉካ ክእሉ እዮም ከቢድ እዩ ርዳእኒ 6 ዓመት ኣይኮነን ንሓደ ዓመት እውን ረሲታትና ክንዕቅቦ መብዛሕትና ኣይንኽእልን ኢና ማለት እዩ ስለዚ ኦፍ ኮርስ እቲ ዝመፀካ ተሓታትነት ምፍላጥ
ፅቡቅ እዩ ምክንያቱ ከይፈለጥካዮ ክመፅካን ፈሊጥካዮ ተዳሊኻ ኣሎ ክትፀንሕን ነንበይኑ ስለ ዝኾነ ሕጂ ናብ ምንታይ ክንከይድ ኢና እንታይ ኢኻ ከም ሰራሕተኛ ኮንካሲ ክሌም ክትገብሮም ዝግባአካ ካብ ዝወሓደ ግብሪ ንክትከፍል ዝሕግዙካሲ እንታይ እንታይ ኣለዉ ክንርኢ ኢና ማለት እዩ ሓደ ካብቶም ዓበይቲ እዚ ናይ ሬጅስተርድ ሪታይርመንት ሴቪንግ ፕላን ዝበሃል ኣሎ ማለት እዩ እዚ ኣካውንት እዚ ነቶም ሰራሕተኛታት ንዝያዳ ጡረታ ምስ ወፁ ሰልዲ ኣቐሚጦም ክፀንሑ ግብሪ ዘይክፈሉ ሰልዲ ንኣብነት ሕጂ ለስ ኣስዮም 60,000 ኣታዊ እንድሕር ዳ ኣለካ ኣብ ሓደ ዓመት ኣብ RRSP ናትካ ኣካውንት እንድሕር 10,000 ኣቐሚጥካ ኣብ ክዲ ናይ 60,000 ግብሪ ትኸፍል ናይ 50,000 ግብሪ ጥራሕ ትኸፍል ማለት እዩ እዚ ከዓ ኣብቲ ትኸፍሎ ግብሪ ኣስተዋፅኦ ኣለዎ ማለት እዩ ካልእ ንፕሮፌሽናልስ ዝኸፈልካዮ ወይ ንዩኒየን ዝኸፈልካዮ እውን ዲዳክት ኣብ ምግባር ይሕግዘካ እዩ ዩኒየን እንታይ ማለት እዮም ኣለዉ ናብ ስራሕ ናብ ገለገለ ስራሓት ዩኒየን ኣሎ ናይ ዩኒየን ሜምበርሽፕ ዝኸፈልካዮ ታክስ ዲዳክት ተብል እዩ ማለት እዩ ካልእ ሜዲካል ኤክስፐንስስ ናይ ሕክምና ወፃኢታት ብርግፅ ሕክምና ብነፃ ኢልና ነርና ኣብቲ መጀመርያ ክንጅምር ከለና ግን ናይ መድሃኒታት ድዩ ከምኡ ድማ ናይ ደንታል ድዩ ናይ ኣይ ኬር ናይ መሕከሚ ዓይንና ድዩ ገለ ብዙሕ ወፃኢታት ዝገበርናያ እንድሕር ዳ ኣለዎ ከፊልና ካብ ጅቦና እዚ ዲዳክተብል እዩ ስለዚ እዚ ቅብሊታት ናይ ሕክምና ወፃኢታት ዝገበርናዮም ብግቡእ ክንስንዶ ኣለና ብተወሳኺ ዝዓበየ ካልእ ድማኒ እንድሕር ትምህርቲ ከይድና ናይ ቱቴሽን ወይ ድማ ኤዱኬሽን ረሲትስ እንድሕር ኣለና ኮይኑ እውን ንተምሃሮ እዚ ዲዳክሽን እዚ ይጠቕሞም እዩ ማለት እዩ እንታይ ማለት እዩ ኣብ 222 ምሳሌ 20,000 ናይ ቤት ትምህርቲ እንድሕር ኣብ ኮሌጅ ወይ ዩኒቨርሲቲ ወይ ድማ ኣብ ትሬድ ስኩል እዚ ናይ ሞያ ቤት ትምህርትታት እንድሕር ዳ ወይ ዓባይ መኪና ክትምሃር 10,000 14,000 እንድሕር ከፊልካ ዝንባዕሉ እንታይ እዩ ሞያታትካ ዓቕምታትካ ንምሕያል ዝገበርካዮ ወፃኢታት እዩ እዚ ዲዳክት ኣብ ምጉዳል እቲ ትገብሮ እትኸፍሎ ግብሪ ዓብይ ረብሓ ኣለዎ ሕጂ ንኣብነት 20,000 እንድሕር ዳ ናብ ኮሌጅ ከፊልካ ኣብ 2022 እሞ ከዓ ዝበዝሕ እዋን ኣብ ትምህርቲ ስለ ዘሕለፍካ ኣብታ ግዜ ኣብታ ዓመት እዚኣ ኣታዊታት እንተዘይሃሊካ ንኣብነት 10,000 ጥራሕ እንድሕር ዳ ኣቲኻ የእቲኻ ኮንካ እቲ 20,000 ኣብ ክንዲ ብሙሉኡ ወይ ድማ ብክፋሉ ትጥቀመሉ ንዝመፅእ ዘሎ ዓመት ተሰጋግሮ ትኽእል ኢኻ ምክንያቱ ኣታዊ ስለ ዘይነበረካ ኣብታ ዓመት እዚኣ ሎሚ ዓመት ኣይትጥቀመሉን ይፀንሓልካ ኣብ ናይ 223 ኢንካም ታክስ ፋይል ክትገብር ከለካ ብዝቕፅል ዘሎ ዓመት እተን ናይ ትምህርቲ 20,000 ዘውፅኻየን ወፃኢታት ኣብኡ ትጥቀመለን እሞኒ ብዝሕ ዝበለ ረብሓታት ይህባኻ ማለት እዩ ካልእ ፊዚካል ኣክቲቪቲ ረሲትስ እንድሕር ዳ ኣለካ ኮይኑ እንታይ ኢልና ንመሕከሚ ሜዲካል ኤክስፐንስ ምሽ ክሌም ትገብሮ ኢልና ዋላ እውን ጥዕናኻ ንምሕላው ኢልካ ዝኸፈልካዮ ወፃኢታት ሼፕ ናትካ ፊዚካሊ ቅርፅኻ ንምሕላው ዝገበርካዮ ወፃኢታት ረሲታት እንድሕር ኣለካ እውን ክድቢ እዚ እውን ይሕግዘካ ይቁርብትለይ ካልእ ብዓብኡ ቻረብል ዶኔሽን ዝገበርካዮ ማለት እዩ እዚ ሕጂ ውህበታት እንድሕር ዳ ዝሃብካዮም ሃልዩ ዶኔሽናት ማለት እዩ ንምሳሌ ንኣብነት ንቤተክርስትያናት ዝሃብካዮ እንድሕር ዳ ሃልዩ እዚ እውን ክሌም ክትገብሮ ትኽእል ኢኻ ረሲት ግን ክህልወካ ክኽእል ኣለዎ ካልእ ንፅጉማት ንህፃናት መሐከሚ ድዩ ወይ ድማ ከም ትፈልጥዎ ኣብ ጎፋንድምሲ ብቐፃሊ ንፅጉማት ኣብ ምሕጋዝ ኣበርክቶታት ንገብር ኢና ኣብዚ እውን ረሲት ስለ ዝወሃበና ናይቲ ጎፋንድሚ ዘበርከትናዮ እውን እዚ እውን ከነእትዎ ንኽእል ኢና ማለት እዩ ካልእ ቻይልድ ኬር ኤክስፐንስስ እውን ከነእትዎ ንኽእል ኢና ንምሳሌ ሰብኣይን ሰበይትን ዝሰርሑ እንድሕር ዳ ኮይኖም ናይ ግድንቶም ቆልዑቶም ኣብ ቻይልድ ኬር እሞ ከዓ ዘውዕልዎም እንድሕር ዳ ኮይኖም ዝኸፍልዎ ክፍሊታት እንድሕር ኣሎ ብሙሉኡ ንሱ ከእትዎ ይኽእሉ እዮም ማለት እዩ ካልእ ምናልባት ልሙድ ኣይኮነን ኣባና ኣዶፕቴሽን ኤክስፐንስስ እውን ኣሎ ንኣብነት ሕጂ ሓደ ቆልዓ ከም ውላድካ ትዕብዮ እንድሕር ዳ ሃሊካ ኮንካ ናቱ ዝገበርካዮ ወፃኢታት ብምሉእ እውን ታክስ ዲዳክተብል እዩ ማለት እዩ ካልእ ናይ ቆልዑት ፕሮግራም ስፖርት ችልድረን ስፖርት ፕሮግራም እንድሕር ዳ ናይ ቆልዑትካ ኩዕሾ ክፃወቱ ናይ ሳመር ድዩ ገለ ድዩ ክፍሊታት ገንዘብ ትኸፍል ትኾንካ እውን እዚ እውን ክሌም ክትገብሮ ትኽእል ኢኻ ማለት እዩ ካልእ ኢንተረስት ወለድ ኣብ ናይ ስቱደንት ሎን ዝኸፈልካያ እንድሕር ዳ ሃልዩ ንኣብነት ሕጂ ናይ 20,000 ልቓሕ እንድሕር ሃሊካ ኢለ ነይረ ኣብ መጀመርያ ንሱ በብቕሩብ ትኸፍሎ እንድሕር ዳ ሃሊኻ ኣብኡ ትኸፍሎ ኢንተረስት ድማኒ ታክስ ዲዳክተብል እዩ ማለት እዩ እዚኣቶምን ካልኦት ዘይጠቐስክዎም እውን ክህልው ይኽእሉ እዮም ምናልባት ኣብቲ እቲ ሊንክ ናይ ሲኣርኤ ኤክስፐንስ ዲዳክተብል ክገብርሉ ዝኽእሉ ታሕቲ ክንገድፈሎም ንኽእል ኢና ብኣትዮም እውን ብዝርዝር ከንብብዎ ይኽእሉ እዮም ማለት እዩ ብሕፅር ዝበለ ግን እዚኣቶም እቶም ቀንዲ ክሕግዙና ዝኽእሉ እዮም ኣብቲ ዝወሓደ ግብሪ ኣብ ምኽፋል ማለት እዩ
Perfect. That's absolutely as you guys كم زعينت information وحروح حلف الكات رايحة ترخبوا مات زركب يمكن كم زي ولا بتناسي عاري عتيقة بزعبا زي information كتصنع تحسب له جيزة too much complicated دخنة نختم بوي يخون نختري يخون أزياء تقام زخنة ماتي حجي كم زجير بقام قاخا جيرو كم زجير زيرو حدا خنا نقرأ كاترك كلها إجاز blessing تقات راي ماتي ስለዚህ ከባቢ 157 ኣለና ሓንቲ ሰከንድ ወሲና ነቶም ካልኦትኩም ወፅሉ ዝኽእሉ ኣገባብ ሸር ንግበሮ ማለት እዩ ከምኡውን ሓደ ኣምልሽ ኣብቲ ናይ ብዙሕ ግዜ ሃይ ኢንካም ሰባት ወይ ድማ ኢንካም ኣብ ዝበዝሓሎም ግዜ ኣነ ከም ኣድቫይዘር ወይ ፋይናንሻል ኣድቫይዘር ከና ምሰርሓሉ ንታክስ ክዕቀብሉ ዝኽእሉ እንታይ ኢና ንገብር ብፍላይ ኣዝዮም ሃይ ዝኾነ ኢንካም ድሕር ከይኑ ኣብ RRSP ሬጅስተር ሪታይርመንት ሴቪንግ ፕላን ማለት ምክንያቱ ኣብ RRSP ከቐምጦ ከሎ ሰብ ከም ዝበልካዮ ቀዳማይ ታክስ ክሌም ይገብር ኣሎ 50,000 ወይ 80,000 ድሕሪ ኢትዩ $10,000 نحن على RRSP يتوه ويدما أب register retirement saving بنا US كا 401k ويدما 401k تبايلو من البات أوروبا خالي خونو خديو أبزخو توخلو قدما يتي investment tax free عبلو كالاكا بزي من قصتها قلم إيتاويت نايتي tax خا يمرسلو معلو مالتيو ስለዚህ ናይ ባሓቂ ጽብቕቲ ማለት ብዝያዳ እቶም ታክስ ኣብ ዝኻብ ቫንኮቨር ከምኡውን ኣብ ሙሉ ካናዳ ትሰርሑ ዲኹም ኣምልሽ ወይስ ኣብ ከባቢ ቫንኮቨር ዘሎ ሰብ ጥራይ ክትመልሉ ታክስ ኦንላይን ክትገብሮ ይከኣል ፀገም የብሉን ኣብ ሙሉእ ካናዳ ዘለዎም ክንገብሮ ንኽእል ኢና ሽግር የብሉ ስለዚ ኣብ ካናዳ ዘለኹም ዳሕራይ ኮንታክት ኢንፎርሜሽን ናይ ኣምሎ ሰሙን ኣብ ታሕቲ ክገልፈልኩም እየ ኮንታክት ግበርዎ ሰልፊ ኤምፕሎይ ይኹን እዛ ክንዛረበሉ ፀናሕና ሓደ ሕጂ ብዛዕባ እቶም ውልቀ ሰባት ወይ ድማ ተራሰብ ኣብ ካምፓኒ ዝሰርሕ እዩ ዝያዳ ኣብቲ ናይ ሰልፊ ኤምፕሎይ ዳሕራይ ፀኒሕና ክንኣትዩና ማለት እዩ እንተኾነ ግን ከም ዝበሎ ብዙሕ ኣሎ ታክስ ክሌም ክንገብረሉ ንኽእል ማለት እዩ ቅድሚ ኣምልሽ ቅድሚ ናብ ሕቶ መኻደይ ክፍለ ዝጊ ግድነት ክትሕተት ኣለዋ ዝበላ ሕቶ ላምስለኒ እዚ ማእከል እዚኣ ሕቶ ግድነት ክትሕተለይ ሓደ ዓርከ ዓሚ ክመልእ ከሎ ቅድም ምለስ ተባሂሉ ኣብ ካልእ ከይዱ ግን ብኣንጻሩ ተመሊስዎ እዚ ካብ ሰብ ናብ ሰብ ፍልሊ ኣለዎ ዶ ይኸውን ኢሉ ሕቶ ሓቲቱ እንታይ ኣለካ እዚኣ ርእቶ ሕቶ ብዛዕባ እዚኣ ሕቶ ርእቶ ወይ መልሲ ናይ እዚኣ اوكي well تغلزقي حونا بتعمي صبغت حتى إخا حتيتك يقاتم يحج انتهى له مثلكم ولا توم زمول لك سباتون سبات يوم يقاقوا حجي انتهى له مثال ابتي تاكس سيزن تكون قالوا جديس بتعمي يوم بيزي زخونو حجي نعاها بقبو كوفا بيلوم كزراربوها زيكو قالوا يخونو اوكي تكلم كتكبر زغباكا قديمنا زدقسنايو نطبتاتن ካልእንሲ ክትቀመሉ ክንዲ ዝግባካስ ቢዚ ስለ ዝኾነስ በቲ ዝሃብ ካም ወረቐት ጥራሕ ፋይል ገይሮም ልካለው ንበል ንምሳሌ ማለት እዩ ሕጂ ንስኻስ ዋላ ከይፈለጥካ ኣነሲ ልካለኹ ናይ ብዝሓለፈ ዝክሮ ናይ 2019 ሲ ሓንቲ ኮርስ ወሰድኳ ነራ ብ2500 ከፊለ ማለት እዩ ሕጂ ዝመልኣለይ ሰብ ኣይሕብርንን ኣይገበርኳን ሕጂ እዚኣ ቁሩብ ማሓገዘትኒ ነራ ኣብ ዝመፅእ ዘሎ ዓመት ግን ምስ ፈለጥኳ ግን ክሌም ገይረያ ታ 2500 ስለዚ ተራ ኣለዋ እዚኣ ንባዕላ ማለት እዩ ስለዚ እንታይ እዩ እቲ ዝመልኣልና ሰብ ኮፍ ኣቢሉ ብግቡእ ክንገብሮ ዝግባአና እንድሕር ከምዚ ክንብሎ ዝፀናሕና ብግቡእ ኣረዲእካ እዚኣ ኣላትን እንድያ እዚኣስ ከም ፃልካ ያላትን ረሲትዎ ናይ እዚኣ እውን ኣላትን ናይ ቆልዑ ዘውፃኽዎ እውን ኣለኒ ናይ ስፖርት ዘውፃኽዎ ናይ ቆልዑ እውን ኣለኒ ኣብ RRSP ዘእትኽዎ እውን ኣለኒ ናይ ሕክምና ውፃኢታት ዝገበርኮ እውን ኣለኒ ክትብል ኢኻ እንድሕር ዳኣ እቲ ዝርዝራት ከምዚ ክንጠቕሶ ፀናሕና እንድሕር ዳኣ ዘኻኺርካ ማለት እዩ እንደ ንስኻ ከዓ ሽዑ እቲ ዝግባእካ ክትመልስ ትኽእል ኢኻ ዳሕራይ እቲ ካልኣይ ግዜ ዝገበረሉ ምናልባት ከምዚ ኣቐዲመ ዝጠቐስኮ ስለ ዝበሎ ይኸውን ኣምፂሉ ይኸውን እቲ ዝግብኦ መሊእሉ ይኸውን እሞኒ እንደን ምለስ ኢሎሞ ዝነበሩ ሪሶም ዝኾኑ ማለት እዩ ሆፕሊ ታሕቶኻ መሊሰ ያ ክኾን ተስፋ ገብር ነዚያ ንበልካ ኣምልሽ ኩሉ ግዜ ንዝብላ ማለት እዩ ኣብ ብዙሕ ግዜ ወይ ድማ ፀሓፊ ናይ ዛ መፅሓፍ ሪችዳርድ ፎርዳርድ እንታይ ዝብል መስልካ ዝበዝሑ ሰባት ወይ ድማ ድኻ ተሓስባ ዘለዎም ሰባት ኣብ ሬስቶራንት ከይዶም 15-20% ክኸፍሉ ወይ ድማ ቲፕ ክኸፍሉ ኣይፅገሙን ደስ ዝብሎም ኢልካ ኣብቲ ናቶም ኣካውንታንት ወይ ድማ ብዛዕባ ኣሰት ወይ ብዛዕባ ገንዘብ ናቶም ከመይ ገይሩ ከምልሰሎም ዝኽእል ሰብ ክመፅእ ከሎ ናብ ታሽሙ ይኣትዉ ማለት እዩ 20 ኣኽለካ 30 ኣኽለካ ተባሂሉ እንታይ ይገብርዎ ንዑ ኣዝዩ ትሑት ገንዘብ ክህቦ ይፅዕሩ ማለት እዩ መዚያ ናይ ክፍለ ዝግጅት ተሓሓዝያ ማለት ምክንያቱ እንድሕርና ሓደ ኣካውንታንት ናትካ ገንዘብ ከምልሰልካ እንድሕር ተሓስብ ኣለካ ኢንካ you have to make him happy ክትሕጉሶ ክትክእል ኣለካ ማለት እዩ እንድሕር ዘይሕጉስካ ከመይ ገይሩ ይመሱ ግዜ ወሲዱ ከብለልካ ዝኽእል ማለት ስለዚ እንታይ ዝብል ነቶም ኣካውንታንት ናትካ ብሓፈሻ ኣብ መንጎ ኣሰትን ሊያቢሊቲን ዕዳን ፀጋን ፆርና ኣሎ
صور حجز يوم رستورانت خاطر فوديو مزوار دي يوم صور يوم وي تلفزيون تجوزو مالتي أجاد ما بتحرشنا ويد ما تيوم أسف نبلهم حدا خابو زينا يجبر من قسط مرسل مالتي إنه على حدا سب أردي كعملت كمرسل كذا خيل كينو ويد ما خمس سل كان نحرك خيل كينو you have to give him something مالتي تزي كينو جن أي فرق ساعات زخفلان نحريب كا of course نفرق ساعات خاقل كلا كمان تلزي أبزخا كل جزء أبتوم ناسنا نبلهم ويد ما أبتي advisor ناسنا دي ويبتوم accountant ناسنا كنبقى غيبنا ምክንያቱ ንሶም ብዙሕ ገንዘብ ክመርሱና ስለ ዝኽእሉ ኣብኦም ምስኦም ክንማሳኸን ዘይኮነ ሕጊ ፈሊጥና በቲ ሕጊ መሰረት ንዕኦም ዝግብኦም ሂብና ንሶም ከዓ ምንትናትና ክሰርሑ ወላ ሰራሕተኛናትና እዮም ንሶም ካብ መንግስቲ ዝከለኸሉ ሰራሕተኛናትና እዮም ስለዚ when we give them something ንሶም ከዓ ሪተርን ክገብሩና ክእሉ እዮም ክፍሊ ግዛሓዊ ካልእ ኣምልሽ ምናልባት ናብ ካልኦት ሰባት ኣይትምልከት እንትኸውን ኣብ ካናዳ ዘለና ናይ ቻይልድ ቤኔፊት ንወስድና ማለት ወይ ድማ ሲሲቢ ዝበሃል ሲቢቢ child Canadian child benefit እዚ ብምንታይ ዝዕቀን ገለ ሰባት $600 ወዝዱ ገለ ሰባት $150 ይወዝና ሓደ ቆልዓ ገለ ሰባት ዝተፈላለዩ ብዙ ደማ ሕጂ ትናትና ሕብረተሰብ ምጽኸለኻ እንታይ ዝገብር ወማከለ ከመይ ጌርካ 600 ወስድ ኣና 400 ወስድ ኣለኹ ኢሉ እንታይ ይገብር ምሳይ ስለዘዋድሮ ወይ ምስ ሓደ ስለዘዋድሮ ፀገማት ይፍጠር ወይ ድማ ተበዲለ ተዓሚፀ መንግስቲ ይዕምፀኒ በዝብል ስምዕታ ይቀርብ ማለት እዩ ኣብዚ ኣብ ምንታይ ፍልሊ ወይ ድማ ትምዕቀኒ ናይ ሓደ ቆልዓ ዝዕቀነሉ ገንዘብ ሓደ ስድራ ቤት ክወሃብ ከሎስ እንታይ ትምዕቀኒ ናቱ ኦኬ ብጣዕሚ ጽብቕቲ ሕቶ እያ ብዙሓት ዝሓተዋ ሕቶ እያ ዝሓቶ እዚኣ ሕጂ ሲሲቢ ካናዳ ቻይልድ ቤነፊት ቆልዑትና ካብ ዝተወለድሉ ዕለት ጀሚሩ ስጋብ ዕድመ 18 ዝኣኽሉ መንግስቲ ይህበና እዩ ሕጂ እዚ ዝመፀና ናይ ካናዳ ቻይልድ ቤነፊት ዝመፀና ግን ኣብ ምንታይ ዝተመርኮሰ እዩ እቲ ብዙሑ እቲ ማክሲማም ከምቲ ዝበልካዮ ስጋብ 600 ክበፅሕ ይኽእል ይኸውን ወይ ክትሕት ይኽእል ይኸውን ገሊኦም ድማ 300 ዝወስዱ ኣለዉ ኢንዲፐንደንስ እቲ ናትካ ኢንካም ካብቲ ናትካ ኢንካም እዩ ዝምርኮስ ንምሳሌ ሕጂ ኣነ ናተይ ናይ ክልተ ደቀይ ኣብ ኢንካመይ እንድሕር ዳ ሃይ ከይዱ ጀስት ናይ ክልቲኦም 400 ጥራሕ ዝወስደሉ ግዜ ኣለዎ ማለት እዩ ተረዲእካኒ እቲ ኢንካምካ እንድሕር ዳ ኣብቲ ዓመት እቲኣ ሕጂ ንኣብነት ናይ 2022 ኢና ንዛረብ ዘለና ሕጂ ፋይል ንገብሮ ኢንካም ናይ 2022 እዩ ስለዚ ናይ 2022 ኣታዊታትካ ንምሳሌ እንድሕር ዳ 70,000 ነይሩ ፋሚሊ ኢንካም ናትካ ወይ 90,000 እንድሕር ዳ ነይሩ ፋሚሊ ኢንካም ናትካ ኦፍ ኮርስ እቲ ናይ ቆልዑ ዝውሃበካ ክጎድል እዩ እንድሕር ዳ ንምሳሌ ሎው እንድሕር ነይሩ ትሕት ዝበለ ኣታዊ እንድሕር ነይርካ ኣብ 2022 ድማ ስጋብቲ ዝበዝሕ ክፍሊታት ክኽፈለካ ዝግብኦ ኣማውንት 600 ኦር ፕላስ ንብሎ ዘለና ስጋብ ክንድኡ ክመፀካ ይኽእል ስለዚ እታ ሲሲቢ ከምኡ ድማ ጂኤስቲ ኤችኤስቲ ክሬዲት ዝበሃል እውን ኣሎ 4 ግዜ ዝውሃበና ብዓመት እዚ ቤነፊታት እዚ ኣብ ምንታይ ዝተመርኮሰ እዩ ኣብቲ ናትና ኣታዊታት ዝተመርኮሰ እዩ ኣታዊታትና ክበዝሕ እንከሎ ይበዝሕ ኣይሚን ይውሕድ ኣታዊታትና ክውሕድ እንከሎ ድማ በንፃሩ እዞም ዝውሃቡ ቤነፊታት ይበዝሑልና ማለት እዩ እዚ ኣብ ኣታዊታትና ምርኮስ ዝገበረ እዩ ኣብ ኣውሮፓ ዘለና እቲ ወርሓዊና ንኸፍል ኣብ ካናዳ ብኸመይኹም ዓመታዊ ተኸፍሉ ዝብል ዘሎ ቀዳማይ ኣብ ካናዳ ዓመታዊ ዘይከና ንኸፍል ወርሓዊ ዝውሰደና ንኸፍል ዘይከና ዝውሰደና ንኸፍል ዝበሃል ብምርጫኻ ትገብሮ ነገር እዩ ሓደ ሰራሕተኛ ብፍላይ ኣብ ቲ4 ኣብ ኮርፖሬሽን ወይ ድማ ኣብ ትሕቲ ካምፓኒ ዝሰርሕ ኮይኑ ወርሓዊ ጌና ኣብ ኢዱ ከይኣተወ ከሎ ወርሓዊ ይቁረፆ ድሕሪኡ ኣብ መወዳእታኻ ኣብ ዓመት ከዓ ፀብፃብ ተገይሩ ከም ዝኸምልሶም ክብሎ ፀንሐ ንኩሉ ነገራት ኣብ ግምታት ኣትዩ እቲ ዝምለሶ ይምለሶ እቲ ወስኽ ዝበሃል ከዓ መለሲ ይወስኽ ማለት እዩ እምበር ኣብ ካናዳ ኣብ ዓመት ጥራይ ከና ንኸፍል ማለት እዩ ምናልባት ኣብ ናይ ሰልፊ ኤምፕሎይድ ወይ ድማ ናይ ገዛ ርእስኻ ስራሕ እንድሕር ኣለካ ናይ ፅሬት ድዩ ካምፓኒ ድዩ ናይ ኦንላይን ድዩ ናይ ፋይናንሻል ድዩ ዝኾነ ዓይነት ፋርም ወይ ድማ ናትካ ኮርፖሬሽን እንድሕር ኣለካ ኮይኑ ኢትስ ዲፍረንት ካልእ ነገር እዩ ካልእ ኣርእስቲ እዩ እሱ ብዝያዳ ስፍሕ ዝበለ ዳሕራይ ክንዛረበሉ ኢና ግን ኣብ ውልቀ ሰባት ወይ ድማ ኣብ ካምፓኒ ዝሰርሕ እንድሕር ኮንካ መብዛሕትኡ ግዜ ተማሳላይ ምስ ናይ ኣውሮፓ ወርሓዊ ዝውሰደና ቲ4 ንወስድ እንድሕር ከይና ኣብ መወዳእታ ዓመት ወርሓዊ ይውሰደና ኣብ ዓመት ከዓ ታሽሙ ነገር ማለት እዩ ኣብዚኣ እዮብካ ሓንቲ ሕቶ ሓንቲ ዘለምለሽ ቅድሚ ናብተና ሕቶታትና ኸድኩ ሰላም ክቡራት ኣሕዋት ናይ መኪና ገዚእካ እትኸፍሎ ጂኤስቲ ከተቕርቦ ይግባእ ድዩ ወይ ይከኣል ድዩ ማለት እዩ ዝኾነ ሓሳብ ኣለካ ኣብዚኣ ኦኬ ሕጂ ነታ ሕቶ ክንሓቶ ኢና ማለት እዩ እታ መኪና
ንስራሕ ድዩ ዝጥቀመላ ንናይ ውልቂ ረብሕኡ ፅቡቅ ሶ ንስራሕ እንድሕር ኮይኑ ይምልከቶ ድዩ ኣይምልከቶን ወይ ንውልቁ እንድሕር ኮይኑ እንታይ እቲ የስ ኣብኡ ሕጂ ዋላ ዳሕራይ እውን ክጠቕሳ እንዴ ኣለዉ ብዙሓት ታክሲ ዝዝውሩ ኣሕዋትና ኣለዉ ናይ ኡበር ያ ኣብ ዶር ዳሽ ዝሰርሑ ኣለዉ ስኪፕ ዘዲሽስ ፉድ ደሊቨሪ ዝሰርሑ ኣሕዋትና ኣለዉ ነዚኣቶም ዝኸውን ምኽሪ ምናልባት ድሓር ክጠቕሶ ይኽእል ይኸውን ማለት እዩ ሕጂ ቁርብ ከይተሓዋወሰና ሰማዕትና እውን ምድንጋራት ከይፈጥር ማለት እዩ ብሓፈሽኡ ግን ኣብ ውልቅኻ እተውዕሎ ንኣብነት ሕጂ ሰራሕተኛ ኮንካ ትሰርሕ እንድሕር ደኣ ኮንካ ነቲ ካብ ኣውሮጳ ዝሓተተ ሓው ትፍልል እዩ ክነግሮ ማለት እዩ ሰራሕተኛ እንድሕር ደኣ ኮንካ ግብሪ ኣብ 2 ሰሙን ደሞዝ ትኽፈል ተኾንካ ኣብ 2 ሰሙን ሓንሳብ ኢኻ ትኸፍል እተን ግብሪ ዝቁርፃ ተቆሪፀን ናባኻ ኣብ ጅባኻ ዝኣትዋ ዝመፀኻ ማለት እዩ ብሓንሳብ ኣለና ዶ ኣብ ዓመት እትገብሮ እንታይ እዩ ኢንካም ታክስ ናይቲ ዓመታዊ ዝገበርካዮ ክፍሊታት ዝበዝሕ እንድሕር ደኣ ከፊልካ ሃሊኻ ይመልሱልካ ሪኦም ማለት እዩ ዝዋሓደ ከፊልካ እንድሕር ሃለካ ድማኒ ኣይፋሉን ዝዋሓደ ኢኻ ከፊልካ ዘለካ ክትውስኽ ኣለካ ይብሉኻ ማለት እዩ ስለዚ እቲ ኢንካም ታክስ ኣብ ዓመት ንገብሮ ናይቲ ኣብ ዓመት ዝሓለፈ 12 ወርሒ ሙሉእ ካብ ስራሕና ዝተቆረፀልና ፀብፃብ ንገብረሉ ኢንካም ታክስ ፋይል ንገብረሉ ዳ እምበር ሓንቲ ሰብ ኣብ ዓመት ንኸፍሎ ግብሪ ኣይኮነን ማለት እዩ እታ መኪና ዝሓተታ ሕቶ ድማኒ ንናይ ውልቅኻ ንናይ ገዛኻ ባዕልኻ ካብ ስራሕካ ንገዛኻ ደቅኻ ከተመላልሰላ ዝዓደካያ መኪና እንድሕር ደኣ ኮይና ኣብኣ ዝኸፈልካዮ ወፃኢታት ኢንካም ዲዳክተብል ኣይኮነን ኣብ ቢዝነስ ኣብ ስራሕ ተውዕልላ እንድሕር ደኣ ኮንካ ግን ብዛዕባ ክንዛረብ ኢና እወ ይኸውን እዩ ፅቡቅ ሶ እዚኣ ናይ ትምህርቲ እውን ኣይ ቲንክ ትምህርቲ ዝተምሃረ ወይ ዝኾነ ናይ ኮሌጅ ድዩ ወይ ናይ ዝኾነ ሞያ ዝወሰዶ ሕጋውያን እንድሕር ኮይኖም ቆረፆ ኢልካ ነርካ ንሳን ምስ አርኤስፒ ወይ ድማ ሬጅስተር ሪታይርመንት ድምር ኣቢልካ ክልቲአን ብከመይ ኣድቫንቴጅ ወይ ድማ ኩሉ ሰብ ድዩ ንኣብነት ኣብ ካናዳ ከም ዝበልኮ ኣብ ዩኤስኤ ኣይ ብሊቭ ደሱ ክሕግዘኒ ይኽእል ይፅሕፍ ኣሎ አርኤስፒ ወይ ድማ ሬጅስተር ሪታይርመንት ሴቪንግ ፕላን 401 ኬና ንብሎ ኣብ ዩኤስ ማለት እዩ እዚ ቲኤፍኤስኤ ወይ ድማ ታክስ ፍሪ ሴቪንግ ከዓ ሮዝ አይአርኤ ገለ ተባሂሉ ይፅዋዕ ማለት እዩ ሶ ኣብ 401 ኬ ወይ ድማ ኣብዚ ናይ ካናዳ አርኤስፒ ከምኡውን እቲ ናይ ትምህርቲ ብዙሕ ሰብ ኮሌጅ ይኸይድ ትምህርቲ ይኸፍል ዕላ ናይ መንግስቲ ኣብ ክልቲኡ ብክልቲኡ ክንጥቀመሉ ንኽእል ዶ ወይ ድማ ገንዘብና ክነጉድለሉ ንኽእል ዶ ብጌርና ወይ ድማ እቲ ክንከፍሎ ዝግባአና ዝነበረ ታክስ ክነጉድለሉ ንኽእል ኣገባብ ኣሎ ዲቡ ኦኬ ደስ ብጣዕሚ ፅብቕቲ ሕቶ እያ እዚኣ እውን ሬጅስተር ሪታይርመንት ሴቪንግ ፕላን ታክስ ፍሪ ሴቪንግ ኣካውንትን ይፈላለ እዩ ሓደ ይኮነን registered retirement saving plan ግብሪ ዝወሓደ ንክንከፍል ዝሕግዘና ንሰራሕተኛታት ተባሂሉ ዝተዳለወ እዩ ልክዕ ከምዚ ሃፍታም እንድሕር ደኣ ኮንካ ብዙሕ ዘለካ ኦፖርቹኒቲስ ዲዳክት ንክትገብር ነቶም ተራ ሰራሕተኛታት ድማ ንዓቶም ንምሕጋዝ ተባሂሉ ንሪታይርመንት ሴቭን ንክገብሩ ተባሂሉ ዝተገብረ እዩ ስለዚ ኣብኡ ዓመታዊ ዝገበርካዮ ክንፈልጣ ዝግባአና ወፅን ይትሰልዲ ስጋብ ሪታየር ትኾኑ ኣብቲ ኣካውንቲ ዝፀንሕ ኣብኡ ዘእተኻዮ ኣብቲ ዓመት እቲኣ ግን ኣብ ባንክኻ እንድሕር ዳ ኣሎ እቲ ኣካውንት ባንክኻ ይሰዱልካ እዮም ኣት ኤንድ ኦፍ የር ኣብኡ ኮንትሪቢዩት ዝገበርካዮ ኣብቲ አርአርኤስፒ ኣካውንትኻ ኣብ ናይ ኢንቨስትመንት ትካላት ዝገበርካያ እንድሕር ዳ ኮይኑ ድማ ደ ሴም ቲንግ ከምኡ እውን ሰዳልካያ ናብ መወዳእታት ዓመትካ ማለት እዩ ስለዚ እዚ ዝወሓደ ኢንካም ንክትከፍል በብዓመቱ ዝውስኸልካ እዩ እዚ ሕጂ ንኣብነት ኣብ 2022 እቲ ሮም ናትካ ኣብ ካናዳ ተቐመጡ ሲአርኤ ኣካውንት ክትከፍቱ I highly recommended you guys ምክንያቱ ሲአርኤ ኣካውንት ምክፋትና ነቲ ኣብኡ ክመፅእ ዝኽእል በነፊታት ይኹን ክንከፍሎ ዝግባአና እንድሕር ዳ ሃልዩ ናባና ዝምለስ እንድሕር ዳ ሃልዩ ናይ ዝሓለፈ ቲ4 ናትና ናይ ስራሕና ብሙሉእ ሓበሬታ ክንረክበሉ ንኽእል ናይ ሲአርኤ ኣካውንት ካናዳ ሬቨኒው ኤጀንሲ ፐርሰናል ኣካውንት ናይ ውልቅኹም እንድሕር ዳ ኮይኑ ናይ ቢዝነስ እንድሕር ዳ ኮይኑ ድማ ሲአርኤ ቢዝነስ ኣካውንት ክትከፍቱ I highly recommended you guys ሕጂ አርአርኤስፒ እዚ ረብሑ ታክስ ፍሪ ሴቪንግ ኣካውንት ካብ ግብሪ ኣብ ምኽፋል ኣይሕግዘናኒ ታክስ ፍሪ ሴቪንግ ኣካውንት እንታይ ዝሕግዘና ኣብ ኢንቨስትመንት ማእከል ሕጂ ዝያዳ ካባይ ንላዕሊ ትገልፆ ትኽእል ኢኻ ኣብቲ ኢንቨስትመንት ስለ ዘለካ ታክስ ፍሪ ሴቪንግ ኣካውንት እንድሕር 30,000 ኮታ ሩም ሃሊካ እዚ 30,000 ኣብ ወፍሪ እንድሕር ዳ ኣውፊርካዮ ካብኡ ዝኣተወ መክሰባት ግብሪ ኣይትኸፍለሉን ኢኻ እቲ ሩም ግን ኣለዎ ካብ 30,000 ንላዕሊ እንድሕር ዘይፍቀደካ ኮይኑ ካብኡ ንላዕሊ ክትውድድ ትኽእልኒ ካብኡ ምስ ግብሪ ምኽፋል ዝተኣሳስር የብሉን ግን ኣብኡ የእቲኻዮ ኢንቨስት ጌርካዮ ካብኡ ብዝመፀካ ርብሓታት ግን ታክስ ፍሪ እዩ
ግብሪ ኣይክፈሎን ማለት እዩ እታ RRSP ግን ኣብኡ ባዕልና ክንእቱ ንኽእል ገንዘብ ዓመታዊ ከነውፅኦ ንኽእል ኢና ስጋብ ጦሮታ ንወፅእ ኦፍ ኮርስ ግን እቲ ንኸፍሎ ግብሪ ኣብ መውሓድ ይሕግዘና እዩ ምናልባት ናይ ትምህርቲ እውን ድሕር ዘይነፂራ እውን ክብርሃ ይኽእል እየ ሆፕሊ ዘን ናይ RRSPን ታክስ ፍሪ ሴቪንግ ኣካውንትን ፍልልየን ገሊፀን ክኸውን ተስፋ ገብር Yeah, you did actually. You did. So TFSA is something different. RRSP is kind of different ምዃኑ ሕጂ hopefully ኩሉ ሰብ በሂሉ ኸውን ተስፋ ይገብር ማለት እዩ ካሊእ ኣብ ምግዳል ወይ መቐናስ ግብሪ ዝሕግዙና ኣለዉ ዶ ከም ዜጋታት ወይ ተቐማጦ ኣብ ካናዳ ወይ ከም ነበርቲ እንታይ እዮም ህዝብና ወይ ድማ ብሓፈሻ ዝበዝሕ ሰብ ተራ ሰብ ካባ ጀሚርካ ኣነ ብዙሕ ናይ ኣካውንታንት ይፈልጥን ግን I have the best ወይ ድማ ጽቡቕ ረክብ ዘለኒ ምስ ኣካውንታንት ምክንያቱ ኣካውንታንት ባንከር ከምዚ ኣብዚኣ ዝፅሕፈት ዘላ ደስ ዝገለፃ ጽቡቕ ዝበለ ረክብ ዘለኒ ማለት እንታይ ዝኻ እሶም ከም ናተይ ደገፍቲ ወይ ድማ ከም ናተይ ተኸላኸልቲ ገይረ ስለ ዝሓስቦ ሓደ ተኻኻቦም ማለት እዩ ጽቡቕ ዝኾነ ረክብ ዘለኒ ማለት እዩ ዝበዝሕ ሰብ ግን ወይ እቲ ተራ ሰብ ግን ኣብ ናይ ታክስ ክመልኸሎም መወዳእታ ዓመት ብፍላይ ከመይ ገይሩ ኣብ 15 ኣብ 10 ተሰልጦ ጥራይ ስለ ዝሓስብ ብዙሕ እቲ ኣመራት ወይ ድማ ቶም ነገራት ከጉድሉ ዝኽእሉ ብዙሕ ዘይክርዶ ይኽእል ማለት ኣሉ ካብ ትብሎም ወይ ድማ ሕብረተሰብና ብሰንኪ ዘይምፍላጡ ሸለል ትነዲ ወይ ብሰንኪ ዘይምፍላጡ ዝሓልፎ ንሕር ኣለዉ ኮይኖም ተትገፀና ወይ ድማ ክንጥቀመሎም ንኽእል እዚኦም ከዓ ንሕር ክሌም ክግበሩ ይኽእሉ እዮም ወይ ድማ ኣብ ታክስ ምቕናስ ክሕግዙና ይኽእሉ እዮም ሕጂ ከም ተራ ኣብ ካምፓኒ ሰርሑ ማለት እዩ ኣብ ናይ ሰልፍ ኤምፕሎይ ብዝያዳ ፅንሕና ስሙ ጌርና ክትገልፀና ክሓተካ ግን ኣብዚአን ናይ ሓደ ሰብ ኣብ ካምፓኒ ዝሰርሕ ሰብ ብዙሕ ዘይድህበሉ ወይ ድማ ክገብሮ ዝግብኦ ታክስ ንክቆርፀሉ ከጉድሉ ዝኽእል ኣገባብ እንታይ ኣሎ ምበልካና ኦኬ I think ብጣዕሚ ገዳስ እንድዩ ግን ሕጂ ክንርድኦ ዝግባአና እንታይ እዩ ሓደ ሰብ ካብቲ ካልእ ሰብ ይፈላለ እዩ እቲ ዲዳክት ክገብሮ ዝኽእል ሓደ ማለት ኣይኮነን ዋላ ኩላትና ሰራሕተኛታት እንድሕር ዳ ኮይና ኩሎም ሰራሕተኛታት ሓደ ዓይነት ካታጎሪስ ወይ ድማ ተሽሙ የብሎምን ኩሎም ኣብ ሓደ ክስታይ ከተእትዎም ትኽእል ማለት እዩ ነፍሲ ወከፍ ሰብ ነናቱ ክስታይ ዘሎ ዋላ እቲ ኣብ ካናዳ እውን ትሕጊ እንታይ እዩ ዝብለና ማለት እዩ each person ኣብ ካናዳ ናይ ባዕሎም ግብሪ ኣብ ዓመት ክኸፍሉ ሓላፍነት ኣለዎም ማለት እዩ እዚ ከዓ እንታይ ማለት እዩ ሪፖርት ክገብሩ እቲ ኢንካም ናቶም ብምሉእ እቲ ዓመት ዘእተውዎ ኣታዊታቶም ሪፖርት ክገብርዎ ግዴታ ኣለዎም ማለት እዩ ዝመልስዎ እንድሕር ደኣ ሃልዩ ክመልሱ ዝምለሶም እንድሕር ደኣ ሃልዩ ክመልሱ ማለት እዩ ክምለሰሎም እንደገና ድማኒ ቀፃሊ ኣብ ሰዓት ዓመታዊ ግብሪ ምኽፋልና ረብሓታት ኣለዎ ኩሉ ግዜ ከም ንዝክሮ ኤፕሪል 30 እታ ናይ መወዳእታ መዓልቲ እያ ማዝያ 30 ማለት እዩ ኢንካም ታክስ ፋይል ክንገብረላ ንኽእል ካብ ፌብሩዋሪ 10 ጀሚርና ስጋብ ኤፕሪል 30 ፋይል ክንገብር ኣለና ማለት እዩ እንድሕር ደኣ ፋይል ዘይጌርና ኤፕሪል 30 እንድሕር ደኣ ሓሊፋ ልማዓመትኮ ኤፕሪል 30 ኣብ ሰንበት ትውዕል ስለ ዘላ መይ ሓደ እያ እታ ዴድላይን ስለዚ ስጋብ መይ ሓደ ሎማዓመት ፋይል ክንገብር ኣለና ማለት እዩ እንተዘይጌርና ሌት ፋይልን ፔናሊቲ ክንከፍል ኢና ማለት እዩ ደንጉ ኢኻ ናይዚ ደንጎይ ዝኸፍልዎ መቕፃዕቲ ፔናልቲ ኣለዎ ማለት እዩ ነዚ ፔናልቲ እዚ ንምጉዳል ድማኒ ኣብዚ ተባሂሉ ዘሎ ግዜ ክንከፍል ኣለና ማለት እዩ ካልእ ዝኾነ ይኹን እንድሕር ደኣ ኣብ ሂወትካ ለውጥታት ሃልዩ ንኣብነት ሕጂ ኣድረስካ እንድሕር ደኣ ቀይርካ ወይ ንፅል ነርካ እንድሕር ደኣ ተመሪዕኻ ክትሕብር ኣለካ ኣብዴት ክትገብሮ ኣለካ እዚ ኣብቲ ትኸፍሎ ግብሪ እውን ኣለዎ እቲ ፅልዋ ኣለዎ ማለት እዩ ስለዚ ኩሉ ግዜ ሲአርኤ ኣካውንቲ ኣቐድማ ኣቢለ ክንከፍት ኣገዳሲ እዩ ፅቡቕ ኢለ ነይረ ሲአርኤ ኣካውንቲ ክንከፍት ኣለና ኣብ ሲአርኤ ኣካውንቲ እንድሕር ደኣ ከፊትና ብቐሊሉ ኣብኡ እንታይ ክንገብሮ ንኽእል ኢና ኣድረስ እንተቐይርና ኣድረስና ንቐይሮ ንኽእል ኢና እንተተመሪዕና ሃሊና ካብ ሲንግል ናብ ሜሪት ክንቂሮ ንኽእል ኢና እቲ ስታተስ ናትካ ካልእ ዝተፈላለዩ ክንገብር ንኽእል ኢና ስለዚ እዚኦም ከምዚኦም ዝኣመሰሉ ኣገደስቲ ለውጥታት ኣብ ሂወትና ምስ ንገብር ክንሕብር ኣለና ብግዚኡ ማለት እዩ እዚ ከዓ እንታይ ረብሓ ኣለዎ እቶም ዝመፁና በነፊታት ኣብ ሰዓቶም ይመፁና እንድሕር ደኣ ብግቡእ ሪፖርት ጌርና ቅድሚ ዴድላይን እንደገና ድማ ኣድረስና ይኹን ማርሻል ስታተስ ናትና ብግቡእ እንድሕር ደኣ ሓቢርና ክመፁና ዝኽእሉ በነፊታት ይበዝሑ ይዓብዩ ማለት እዩ ብተወሳኺ ምድጋም ከይከውን እቲ ዝጠቐስኮስ ከምቲ ዝበልኮ ሓደ ሰብ ቻይልድ ኬር ዘይብሉ ቻይልድ ኬር ክትገብር ኣለካ ኢልካ ትርጉም የብሉን ማለት እዩ ሕጂ እዚ ንውልቀ ሰብ እትህቦ ምኽሪ ከም ታክስ ፕሪፔረር ንሕና እንታይ ኢና ንገብር ነቲ ሰብ ብውልቁ
ناتو يعلنا مو انتاي كم زسرح انتاي وصايتات كم زجبره بتعمتي انتاي وصايتات كم زنبرو يتقسلنا مو زو وصايتات زي كليم كتقبرو تخلي ها زو وصايتات سخا كليم كتقبرو اي تخلني خا بمبال نتسب ناي ولقو حبريتا اخا كتبو تخيل مالتي جنرال لي كن اتهم كليم كقبروهم زغبوهم كن اقديم تقيسه نيره مالتي سو ابو خنريو نخلينا ابتي فيديو تمليسنا خنريو نخلينا من البات سمعتنا سلج خيكون ناي فاميلي ناي تشايلد كير ناي كير جيفر ديدكشن اند كريديت كنتقم نخلينا إلنا ناي تمرت دما ديدكشن اند كريديت كنتقمولو نخلينا إلنا ديسابيليتي كريديت دما لا انت وزي تقسكوا سوري دحر سنكلنا دحر اهلنا استفال اكلاو سنكلنا دي سنامراوي صقم دي دحر اهلنا ون ازون اب ديسابيليتي ታክስ ክሬዲት ይባሃል እዚ ክንጥቀመሉ ንኽእል ኢና ማለት እዩ ሶ ኣብ ፔንሽን ዝያዳ ካብ ፔንሽን ኤንድ ሴቪንግ ፕላን ካብ አርአርኤስ ብወፃኢ እውን ካልእ ንገብር እንድሕር ኮይና እዚ እውን ክሕግዘና ይኽእል እዩ ምስ ስራሕ ዝተኣሰር ኤምፕሎይመንት ኤክስፐንስስ እንድሕር ዳ ሃሊና እውን እዚ እውን ፕሮባብሊ ካብ ሰብ ናብ ሰብ ክፈላለ እውን ክሕግዘና ይኽእል እዩ ማለት እዩ እዚ ክብል እንከለኹ እንታይ እዩ ነፍሲ ወከፍ ፕሮቪንስ ኤንድ ቴሪቶራል ናተን ሕግታት ኣለዎን ማለት እዩ ኣብቲ ትነብረሉ ዘለካ ዞባ ዲፐንስ ንኣብነት ሕጂ ታክስ ክሬዲት ኣብ ኦንታሪዮ ዝወሃበካን ኣብ ቢሲ ዝወሃበካን ሓደ ይከውንን ሕጂ ኣብቲ ዝቕመጡ ዘለካ ፕሮቪንስ ድማኒ እቲ ፍልልይ ዝያዳ ክህልዎ ክእል ማለት እዩ ያ ጋይስ ሓደ ብዚ ክንርድኦ ዝደሊ እንታይ እዩ ኩሎም ኣብዚ ዝሰምዕዎ ዘለኹም ወይ ብድሕጂ ዝሰምዕዎ ሰባት እዚ ጀነራል ሓፈሻዊ ሓበሬታ ጥራይ ማለት እዩ ኩሉ ግዜ ከምዚ ዶክተር ምስ ከድካሲ እንታይ እዩ ኩሉ ሰብ እንታይ ሓሚምካ ኣለካ ይሓተካ ኣበይ ስማዓካ ክድቅስ ከለካ ዶ ቀትሪ ዶ ለይቲ ዶ ዝብለካ ዝኾነ ዓይነት ምስ ፋይናንስ ዝተሓዝ ኢንቨስትመንት ድዩ ምስ ታክስ ድዩ ምስ ባንኪንግ ዝተሓዝ ነገር everyone is different that's why ሕጂ ደሱ ዓንቶ ይንሕሪኹሞ ምስ ዝኾነ ፕሮፌሽናላት ናይ ገንዘብ ዝሰርሑ ወይ ድማ ምስ ገንዘብ ዝሰማምዑ ወይ ድማ ምስ ገንዘብ ዘለዎም ምትሓሓዝ ኩሉ ግዜ ብውልቅኻ ክትረኽቦም ማለት እዩ ሞር ሓበሬታ ንሕብ ደሊኻ ብውልቅኻ ትረኽቦ ሓታ ሓፈሻዊ ግን እንታይ አርአርኤስፒ እንታይ TFSA ሓደ ሰብ ከመይ ገይሩ ታክስ ከጉድል ዝኽእል ግን እቲ ጀነራል ግን ንኹላትና ኮመን ሰንስ ክኾነና ይኽእል ማለት እዩ ኣብቲ ናይ ውልቅና ግን we don't have to take it privately ክንወዘ የብልናል ማለት እዩ ስለዚ ዝኾነ ሰብ ኣብቲ ናይ ውልቁ ሕቶ ወይ ድማ ንጉዳዩ በይኑ ዘሻዕሉ ነገራት ንሕር ኣሎ ኮይኑ ነምልሶም ዳሕራይ ኮንታክት ኢንፎርሜሽናቱ ኣብ ታሕቲ ክሰደልኩም እየ ክትረኽብዎ ትኽእሉ ኢኹም ትውከስዎ ብውልቂ ሓቲቱ ኤግዛም እዩ ልክዕ በቃ እንታይ ነርካ ከመይ ጌርካ ኣበይ ነርካ ምክንያቱ እቲ ዝወዞ ዝሰርሖ ነገር ከዓ ሓላፍነት ክወስድ ዘሎ ምክንያቱ ኣብ ዝኾነ ፋይናንሻል እንታይ ኣሎ ምስልኩም ንኣብነት ኣነ ናይ ሓደ ሰብ ኢንቨስትመንት ክሰርሓሉ ከለኹ ሽመይ ኣብታ ወረቐት ተኸይድና መንግስቲ صباح نقول هذا حر 10 عامات انا تحساتي بزعباتين انفستمنت زغبر كل ما ስለዚህ ከም አድቫይዘር ከንካ ወይ ከም ምዝኾነ ምስ ገንዘብ ተሓት ተሰርሐለኻ ብውልቅነት ሰብ ናቱ ሕሳብ ከተሓቶ ዘለካ ሕሳብ ስለዘሎ ምናልባት ብውልቅኹም ድሕር ዘይወስድኩም ዳውድ ቢገድ ማለት እዩ ካልእ ኣብ ሃገር መብራህቱ ብዛዕባ ናይ ኣብ TFSA ዴይ ትሬዲንግ ወይ ድማ ኢንቨስት ዝገብር ከለኻ መዓልታዊ ትገዝእ ትሸይድኻ ዝልካ ሓቲትክ ወይ ሓቲትካ ኣለኻ ማለት እዩ ኖ ኣይ ካልዩ ምክንያቱ ሓደ ግዜ ኣብ ናይ CRA ናይ ኢንቨስትመንት ኮርስ ወሲደ ነይረ ኣብ እንታይ ኢላትና ታጓል መስልኩም ኤግዛክትሊ ኣብ TFSA ገርካስ ክንዲያ ክገዝን ክሸጥን ኢላ ዝውሰነ ውስን ቁጥሪ የብሎም ማለት ግን ንሶም ትራክ ይገብርዎም TFSA RRSP ኩሎም እዚኦም ሬጅስተር ኣካውንት እዮም ሬጅስተር ኣካውንት ስለዝኾኑ ክንደይ ሸጥካ ክንደይ ገዚኻ ኣበይ ኢንቨስት ገርካ ኣለኻ ኤቭሪቲንግ ዴይ ኖ CRA ወይ ድማ መንግስቲ ኣሜሪካ ይፈልጦ ማለት እዩ ስለዚህ ፈልጦ ቦም ጌርካ መዓልታ ክትገዝን ክሸጥን ሕርፈቲንካ يصعك هاي مال كتابنا معسرتي يصحك خلي كتاب معسرتي خصحك خلي مال ስለዚህ ዝኾነ ትሬድ ክንገብር ንሕርከና ወይ ድማ ማዓልታዊ ገዚና ሸይጥ ንሕርና ሓስከና አካውንት TFSA ክንጥቀም ይብልናል ካሽ አካውንት ወይ ድማ ኢንዲቪጁዋል መርጅን ክንጥቀም ኣለና ማለት እዩ በዘይ ከን ግን TFSA ዝኾነ ፀገም ከንፃና ስለዝኽእል ብTFSA አይ ንጥቀም ማለት እዩ ካሊ ኣምልሽ ሓደ ሰብ ሰራሕተኛ ኮይንካ ኣብ ካምፓኒ እናሰርሐ ዘምፅኦ ዝኸፍሎ ታክስ ወይ ድማ ናትካ ቢዝነስ ንኣብነት ናይ ፅሬት ካምፓኒ ዲሃልወካ ወይ ኦቨር ዲኻ ክትዝውር ወይ እንዳሻሂድ ይኽልወካ ዋትኤቨር ወይ ኦንላይን ቢዝነስ ዝኾነ ለካሲ በዓልካ ብውልቃ ክትእትዎ ገንዘብን ኣብዚ ኣብ መንጎ ክልቲኡ ታክስ ተኸፍሎ እንታይ ትፍልሊ ኣነ ብውልቀይ ብዙሕ ተመክሮ ኣለኒ ኣብዚ ምክንያቱ I was employee ኣብ ካምፓኒ ኣብ እንዳ ማዝዳ ሰርሕ ነይረ ናይ መካኒክ ናሰርሕ ከለኹ ዳሕራይ ከዓ ናተይ ኮርፖሬሽን ኣውፂእኻ ይሰርሕ ኣለኹ there is huge difference ግን ኣምልሽ ካብቲ ተመክሮኻ ወይ ካብቲ ናትካ ክእለት ኣብ በዓል ሞያ ከላይ ትዛረብ እንዲሁ እንታይ እቲ ቀንዲ ታሽሙ ፍልሊ ዘለዎ ኦኬ እዚኣ ብጣዕሚ ኣገዳሲት ሕቶ እያ ሕጂ እንታይ ኣሎ መስለኩም እቲ ኬኔድያን
system سي it's designed to make the rich richer ይብሉ ወላ ናይ ኣሜሪካ እውን ከምኡ እዩ እንታይ ነቲ ሃፍታም ዝያዳ ሃፍቲ ንኸካዕብት እዩ ዝገብር እቲ ሲስተም ወይ ከዓ እቲ ስርዓተ ግብሪ ኣብዚ ሃገር እንድሕር ዳ ርኢናዮ ሕጂ ናይ ውልቅኻ ትካል ምህላውን ሰራሕተኛ ኮንካ ምስራሕን እትኸፍሎ ግብሪ definitely ይፈላለዩ ክልተ ገዛእ ርእሱ ነናቱ ዝኸኣለ እዩ ዘለዎ ናይ ባዕልኻ ቢዝነስ ምግባር ወይ ከዓ ትካል ምግባር ባዕልኻ ኢኻ ሓላፍነት ትወስደሉ እቲ ትካል ባዕልኻ ኢኻ ትምውሎ ካብ መጀመርትኡ ዝመፀካ ሓላፍነታት እውን ባዕልኻ ኢኻ ትወስደሉ ክሳራ ከጋጥመካ ክእል መክሰብ ክህልወካ ክእል ንሱ እዩ ሕጂ እቲ ግብሪ ትኸፍሎ ፍልልይ ኣለዎ ካብ ስራሕካ ግብሪ ትኸፍሎ ካብታ ዘእተኻያ ኣታዊ ካብኣ ኣስራሒኻ ይቆርፀልካ ተን ክትከፍለን ዝግበአን ግብሪ እሱ ድማ ናብ ሲኣርኤ የሰድን ኣስራሒኻ እተን ናባኻ ዝለኣኻ ድማ ናባኻ ይልእኽል ካብ ክልተ ሰሙን ትኽፈል ተኾንካ ድሞስ ካብ ክልተ ሰሙን ገዛኻ ምፅኻ ድሕሪ ኣብ ወርሒ ትኽፈል ኮንካ ድማኒ ኣብ ወርሒ ይመፃኻ ማለት እዩ ኣብ ቢዝነስ እንድሕር መፂና ግን ይፈላለዩ ቢዝነሳት ኩሉ ግዜ ታክስ ዝኸፍላ ትካላት ካብቲ ዘእተውዎ ኣታዊ ኩሉ ይኮነን ታክስ ዝኸፍሎ መጀመርያ እንታይ ይገብራ እቲ ወፃኢታተን የጉድላ ማለት እዩ ወፃኢታተን ኣጉዲለን ዝተረፈ ጥራሕን ግብሪ ዝኸፍላ ብሕፅር ዝበለ ኣብነታት ክንጠቀስ ኢና ንኣብነት ሕጂ ዞም ዓበይቲ ቢልዮነራት ሃፍታማት እንድሕር ዳ ሪኢኹሞም ስለምንታይ እዮም ኩሉ ግዜ እንዳደለቡ ሃብቶም እንዳበዝሐ ገንዘቦም እንዳበዝሐ ዝኸይድ ግብሪ ይከፍሉን እዮም ግብሪ ይከፍሉን እዮም they pay zero taxes ወይ ድማ very less taxes እዮም ዝኸፍሉ ስለምንታይ እዮም ከምኡ ዝኾኑ መስለኩም ንምሳሌ ሓደ ሃፍታም እንድሕር ዳ ብዓመት 100,000 ኢንካም እንድሕር ሃልይዎ ወፃኢታቱ ውፅዩስ 100,000 ኣታዊ እንድሕር ዳ ሃልይዎ ኮይኑ እተን 100,000 ኣብ ክንዲ ግብሪ ዝኸፍለን እንታይ ይገብር ነቲ ስራሕ እትሕግዞ ማሽነሪ ናይ 100,000 ይገዝእ ወይ ነቲ ስራሕ እተገልግሎ መኪና ናይ 100,000 ይገዝእ ስለዚ እታ ናይ 100,000 ዝተገዝአት ንብረት እንታይ ኮይና ኣላ ወፃኢ ኮይና ኣላ ማለት እዩ ወፃኢ እንድሕር ዳ ኮይና ንሳ ክንደይ ኣለዎ ኣታዊ ማለት እዩ ዜሮ ኣታዊ ኣለዎ ስለዚ እቲ ኣታዊታቱ ግብሪ ክኸፍሎ ዝግብኦ እንታይ ይገብሮ ኣሎ ኣብቲ ቢዝነስ ናቱ ኣብ ምዕባይ የውዕሎ ኣሎ ማለት እዩ ስለዚ እዚ ትፍልልዩ ሰራሕተኛ ምዃንን ናትካ ቢዝነስ ምግባርን ማለት እዩ ናትካ ቢዝነስ ምግባር ከምቲ ኣቐዲመ ዝበልክዎ ሓላፍነታት ኣለዎ ኦፍኮርስ ከመይ ጌርካ ናትካ ቢዝነስ ትገብር ኣይኮነን ኣርእስትና ሎ መዓንቲ ኣርእስትና ኣብ ናትካ ቢዝነስ ወይ ትካል ሃሊካን ሰራሕተኛ ኮንካን እትኸፍሎ ግብሪ ፍልልያቱ እንታይ እዩ ረብሕኡ ኸ እንታይ እዩ ንምርኣይ እንተዘይኮይኑ ከመይ ጌርካ ናትካ ቢዝነስ ትገብር ኣይኮነን ኣርእስና ምናልባት ምስኡ ዝተኣሰር ካልእ መዓልቲ ክንዛረብ ንኸውን ንሕጂ ግን እቲ እንኸፍሎ ክፍሊታት ብዙሕ እዩ ንኣብነት ሕጂ ትካል ክንብል ከለና ቢዝነስ ክንብል ከለና ዝተፈላለየ ትካል ክኸውን ይኽእል እዩ ናይ እንዳ መካይን ትካል ክህልወካ ክእል እዩ ናይ ፅሬት ትካል ክህልወካ ክእል እዩ ሰልፍ ኢምፕሎይድ እውን ክትከውን ትኽእል ኢኻ ንኣብነት ታክሲ ድራይቨር ክትከውን ትኽእል ኢኻ ፉድ ደሊቨሪ ድራይቨር ክትከውን ትኽእል ኢኻ ናትካ ትካል ምህላውካ ሲ ትኸፍሎ ግብሪ በብዓይነቱ ከከም ትካልካ ይባዛሕ እዩ እቲ ኤክስፐንስስ ክሌም ትገብሮ እውን ብመሰረት እቲ ዓይነት ትካልካ ይፈላለዩ ሕጂ ሲምፕል ኣብነት ክንወስድ ኢና ታክሲ ድራይቨር እንድሕር ዳ ሃልዩ ኮይኑ ናቱ መኪና እያ ኦቨር ድራይቨር እዩ ሰብ እዚ ራይድ ሼር ይገብር እዩ ታክሲ ድራይቨር እዩ ፉድ ደሊቨሪ ተኮይኑ እውን ናቱ መኪና እያ እዚኣቶም እንታይ እዮም ዝበሃሉ ሰልፍ ኢምፕሎይድ እዮም ዝበሃሉ ሕራይ ነብሶም ዝኽኣሉ ሰራሕተኛታት ሰልፍ ኢንዲፐንደንት ኮንትራክተርስ እዮም ሕጂ እዚኣቶም ናይታ መኪና ወፃኢታት ኣለዎ ብዓብኡ ድማ ናይቲ ስርሖም ወፃኢታት ኣለዎ ስለዚ ግብሪ ክኸፍሉ ከለዉ ንኣብነት 100,000 እንድሕር ዳ ብዓመት እቲ ሓደ ታክሲስታ ናይ 100,000 ኣይኮነን ግብሪ ዝኸፍል ናይ 100,000 ሕጂ 30 ሚእታዊት እንድሕር ግብሪ ክኸፍል ዝግብኦ ኮይኑ 30% ይኮነን ዝኸፍል እንታይ ደኣ ወፃኢታት ብሙሉእ እቲ ዘውፅኦ ወፃኢታት ብዓመት እያ ክሌም ክገብሮ ይኽእል እዩ ንኣብነት ናይ ነዳዲ ወፃኢታት ናይ ኦይል ቼንጅ ወፃኢታት ናይ ዋሸር ፍሉድ ወፃኢታት ናይ ታየርስ ወፃኢታት ናይ ሴት ከቨር ወፃኢታት ካልእ ናይ ሜካኒክ ምትዕራይ ዝተሓገዞ ዝኸፈሎ ወፃኢታት ከምኡ ድማ ካልእ ናይ መኪና ወፃኢታት ክሌም ክገብር ይኽእል ኢንሹራንስ ኣብ ዓመት ሙሉእ ዝኸፈሎ ክሌም ክገብሮ ይኽእል ላይሰንስ ኤንድ ሬጅስትሬሽን እንድሕር ዳ ዝገብሮ ሃልዩ ናይ ላይሰንስ መመዝገቢ ዝኸፈሎ ክፍሊታት እውን ክኸፍሎ ይኽእል ኢንተረስት ኮስት ዝገብሮ ንኣብነት እታ መኪና እንድሕር ዳ ብፋይናንስ ገዚእዋ ኮይኑ እታ ዝጥቀመላ ዘሎ ንስራሕ መኪና እቲ ኢንተረስት ኣብታ መኪና ዝኸፍሎ ወርሓዊ ናይ 12 ወርሕ ንሱ ክሌም ክገብሮ ይኽእል ካልእ ኣብ ቢዝነስ ፓርኪን ኣብ ስራሕ እንከሎ ፓርክ ዝገበሮ ናይ ፓርኪን ቲኬት እንድሕር ዳ ኣለዎ ንሱ ናይ ሙዚክ ሰብስክሪፕሽን ዝገበሮ መኪና እንድሕር ዳ ሙዚክ ሰብስክሪፕሽን ዝገብር ኮይኑ ወይ ናይ ዩቱብ ሰብስክሪፕሽን እንድሕር ኣለዎ ኮይኑ ንስራሕ ዝጥቀመሉ ንሱ እውን ክሌም ክገብሮ ይኽእል ንምትዕራይ ናይታ መኪና ብሓፈሽኡ
بملؤ ዝገበሮ ወፃኢታት ነዚ ኣጉዲሉ እዩ ንኣብነት ሕጂ 100,000 ኣታዊ እንድሕር ዳኣ ገይሩ ኢልና እዚ ወፃኢታት እዚ ድማ 70,000 እንድሕር ዳኣ ኮይኑ ኣብ ክንዲ ናይ 100,000 ግብሪ ዝኸፍል ናይ 30,000 ጥራሕ እዩ ግብሪ ዝኸፍል ማለት እዩ እዚ ክብል እንከለኹ እንታይ እየ ዝብል ዘለኹ እታ መኪና ልክዕ እዩ ሓደ ታክሲስታ ንታክሲ ኣብ ምስራሕ ጥራሕ ኣይኮነ እታ መኪና ዝጥቀመላ ንናይ ውልቁ እውን ይጥቀመላ እዩ ደቁ ምብፃሕ ንቤት ትምህርቲ ድዩ ካብን ናብን ናብ ምብፃሕ ስድራ ቤቱ ድዩ ኣብ ናይ ውልቁ ዘጥፍኦ ኪሎሜትራት ኣይሕሰብን እዩ እቲ ኣብ ስራሕ ናይ ራይድ ሼር ታክሲ ኮይኑ ዝሰርሖ ስራሕ ኪሎሜትራት ወፃኢታትን ንሱ ጥራሕ ክሌም ክገብሮ ዝግብኦ ንኣብነት ሕጂ 70,000 እንድሕር ኣውፂኦ ኢልናስ ካብ 70,000 ኣብ ስራሕ እንድሕር ደኣ 50,000 ኮይኑ 50,000 ጥራሕ ክጥቀመሉ ዘለዎ እቲ 20,000 ኣብቲ ናይ ውልቁ ወፃኢታት ዘጥፍኦ እንድሕር ደኣ ኮይኑ እቲ 20,000 ከእትዎ ኣይክእልን እዩ ማለት እዩ ሕጂ እዚኣ ኣብነት ዝወሰድኩ ንምንታይ እየ ሓፈሻዊ እቲ ናትካ ትካል ምህላው ኣብ ግብሪ ምኽፋል ክሕግዘካ ዝኽእል ፍልልዩ ንምግላፅ እየ ነዞም ናይ ታክሲስታታት ኣውፅአ ወይ ድማ ፉድ ዴሊቨሪ እንድሕር ደኣ ኮይኖም ኣውፅአ ከም ኣብነት ጠቂሰ እያ ድሕር ደኣ እቲ ትካላት ከምቲ ዝበልክዎ ዝተፈላለየ ዓይነት ትካላት ንናቱ ኣለዎ ንናቱ መምርሒታት ኣለዎ ንናቱ ክገብሮ ዝኽእል ወፃኢታት ኣለዎ ሓደ ይኮነን ነዚኣ ትመስል እንድሕር ደኣ ሕቶ ሃልዩ ዘይነፀረ ድማ ሆፕሊ ተመሊሰ ከነፅራ ፍትን እየ ኖ ገለ ዓይነት ፅቡቅ ኣገላልፃ ምልስ ናይ ብሓቂ ኣብ ተሓካሽ ጋይስ እቲ ዝበለፀ ነገር ክገብርዎ ዝኽእሉ ወይ ድማ ዝኾነ ሰብ ክገብሮ ዝኽእል ኣነ ካብቶም መኩረይ ማለት እዩ ኢምፕሎይ ከይነሰርሕ ነይረ ብዙሕ ኣብ ዝእትኽሉ ገንዘብ ብዙሕ ታክሲ ይኸፍል ነይረ ማለት እቲ ዝበለፀ ናትካ ቢዝነስ ትብሎ ወይ ድማ ዝኾነ ዓይነት ይኹን ብዘየገድስ ኮርፖሬሽን ክሬት ዝገብር ከለካ ማለት እዩ ምክንያቱ ኣብኡ ብዙሕ ኦፖርቹኒቲ ከም ተዓንተ ወይ ኣምለሶም ዝበሎ ንዑይና ከነውስኽ ማለት እንታይ ኢሉ ኣብዛ ዓዲ ወይ ሲስተም ናይ ቀዳማይ ዓለም ነቲ ሃብታም ንምግባር እዩ ዋላ ሓንቲ ካሊእ ተሽሞ የብሎም ማለት ምክንያቱ ንዕኡ ሓደ ኮርፖሬሽን ወይ ድማ ሓደ ካምፓኒ ውፅኡ ክሌም ክገብር ከሎ ናይ ታክስ ብዙሕ መገድታት ኣለዎ ማለት ሓደ ውልቀ ሰብ ካብ ካምፓኒ ሰርሒ ዝመፅእ ከዓ ታክስ ክሌም ክገብር ከሎ ውሕድ መገድታት ዘለዎ ስለዚ እቲ ናትካ ቢዝነስ ምህላው is very big advantage ዘለዎ ማለት ስለዚ ብዝተኻለካ እንተ ናይ ፀሬት ድዩ እንተ ናይ ኦንላይን ድዩ ናይ ዝኾነ ይኹን ኮርፖሬሽን ክሬት ክገብር ከለካ ኣዝዩ ኣብ ታክሲ ይኹን ኣብቲ ናይ ጋቨርንመንት ብዙሕ ኣድቫንቴጅ ኣለካ ወይ ድማ ጥቕምታት ኣለካ ማለት እዩ ካልእ ብርሃነ could you please tell us the risk if I withdraw money from RRSP risk of RRSP withdraw ንሕር ገይረ yes there is couple risk ኣምለሶም ቴን risk ዝብለን ድሕር ኣለዋ ኮይነን ኣብለና እሞ risk of RRSP ሓደ ሰብ withdraw ንሕር ገይሩ ንኣብነት ኣብ RRSP ናቱ ኣካውንት 10,000 ከፊቱ ነይሩ ቴን 10,000 ድሕር ኣውፂወን እንታይ ሪስክ ወይ ድማ ሳዕቤን ክገጥሞ ይኽእል ኦኬይ እቲ ሪስክ ዝመፆ እንታይ እዩ ናይ 10,000 እንድሕር ዳ ኣውፂኦም ኮይኑ ናይ 10,000 ግብሪ ነፃ ተባሂለን እየን ኣትየን ነይረን ኣብቲ ናይ ሪታይርመንት registered retirement saving plan RRSP ማለት እዩ ስለዚ 10,000 እንድሕር ዊዝድሮው ገይሩ ኦፍኮርስ እቶም ኣካውንት ከፊትሎም ዘሎ ባንክ ድዮም ዋላ ኢንቨስትመንት كمبانيس يسدوا لهم كم زوجة ويزرعوا كم زجبرة يحبروا لهم مالتي سيلزي CRA I mean CRA يفلتوا تو يزرعوا زجبرة مالتي سيزني 10,000 ويزرعوا تغير كساعبين على لوي كونن تني 10,000 جبري استمل سخاء هاد ملسن very simple way تني 10,000 استمل سخاء نعين تملسن so سا لا وخالاي تغاتي حنتي كم ناي investment وما أمناي RRSP و TFSA تحنتي بس advantage جل عبارة رسم في الله مالتي نحر withdraw غير كايو الروم كلا جيزي ترخبونيها it's gone yes this is another تعبين وين ما خمتاش مو خم disadvantage مالتي tax تكفلوا ليها upfront تكفلوا ليها I believe كاب حموش عشان لعل حكينا more than 15% هتغفل الذي upfront بانك كفلوا خام tax again أبروسيها الروم نعمل 10 مش حدا سبسة 10% كاب income يزفقوا أب RRSP خامد كم زي أنا متى كان دللا كان جنب خطام لا يتخنها بعرا رسبي نال بعد عمي كان عمي ناكن مين لحد زين بف زي غمت كخنكا كتعم طلت غير خمس زي كونه جن 10% سلزخونه عند حرس تجنزب أو تخيو قدنت تبوتا عشر خباني خلا جزء ما زي حنتي كم disadvantage جويد ما تقمي لوس تجبر الله خماسي كان جون حسوا زلوا حسوا عملش نحطن ببالله خنكا سكرين تايب له رصيد نايستور كم زخون نجار زجاج أخلو بزح حسابات يعقبوا يوم رتي ناي ستور كم زي ناي اسبيزادو ناي غروسوري ناي بزح نغرات تواصل مع وي زصا خايم እዚ እንታይ ትብለና ወይ ኣድቫንቴጅ ምስፋት ተሓዝ ዝኾነ ነገራት ኣለዎ ድዩ ጆን ዲዛ ሓቲተዋ ዘሎ ብጣዕሚ ደስ ተብል ሕትያ ክጠቕሳ እንዳበልኩ ረሲዓ ፀኒሐ ይቕኒለይ ስለ ዝዘኻኽርካኒ ጆን
ብጣዕሚ ገዳሲ እዩ ረሲት ሲ ክትዕቅቦ ሒሰቦ ሞ ብ12 ወርሒ ዝገበርካዮ ረሲት ክትዕቅቦ ከቢድ ይርዳእኒ እዩ ተተኻኢሉ እቲ ረሲት ኣብ ፎልደር ኣብ ገዛና ጌርና ነፍሲ ወከፍ ዘውፀናዮ ረሲት ኣምፂና ኣብ ፊዚካሊ ክንሕዞ ፅቡቅ እዩ ካልእ ዝበለፀን ዝቐልለን ግን እቲ ረሲት ክንሕዘሉ ንኽእል ቴሌፎንና እያ ቴሌፎንና እታ ዝበለፀት ላይብረሪ ብኢድና ሒዝናያ ንጓዓዝ ኩሉ ግዜ እያ ስለዚ ኣብ ቴሌፎንና ኣፕ ኣሎ ናይ ረሲት ሴቭ ክትገብረሉ ትኽእል ኣፕስ ኣሎ ከምኡ እውን ብቕልል ዝበለ ኣብ ሳምሶንግ እንድሕር ክትጥቀሙ ኮንኩም ሲ ሳምሶንግ ኖት ኣሎ ኣብታ ሳምሶንግ ኖት ነተን ረሲታትኩም ስኢልኩም ከተቐምጥዎን ትኽእሉ ኢኹም ሽዑ ዋላ ይጥፋእ እቲ ረሲት ፀገም የብሉን ምክንያቱ ሶፍቲ ኮፒ ኣለካ ኣብ ቴሌፎንካ ዝሓዝካዮ ኮፒ ኣለካ ኣብ ሙሉእ ኣብቲ መወዳእታ ዓመት ታክሲ ክትከፍል ከለካ ብሙሉእ ሽዑ እቲ ወፃኢታትካ ትድምሮ እሞኒ ኣብኡ ይህልወካ እንተተሓቲትካ ድማ ብቀፃሊ ንድሕር ሲኣርያ ሓይቶሙካ ኣምፃዮ እቲ ረሲትካ ኣብ 30 መዓልቲ ኣቕርበልና እንድሕር ዳ ኢሎምካ ኣብ ቴሌፎንካ ስለ ዘሎ ብቐሊሉ ዳውንሎድ ጌርካ ክትሰደሎም ክትልቀሎም ትኽእል ስለዚ ሶፍቲ ኮፒ መሓዝ እቲ ዝበለፀ እዩ ሴኪሪቲ እዩ ጠፋእካ ይክእልን እዩ እንደገና ብኣካውንትካ ወይ ብቴሌፎንካ እዩ ዘሎ ኣብ ገዛኻ ድማ ፎልደር እንድሕር ክትሕዞ ክኢልካ ዝበለፀ ማለት እዩ ኣለና ዶ ሶሪ ሚፀኒሓ እያ ከምቲ ዓንተወይ ዝገለፅኮ ክቡራት ተኻተልቲ ምስ ናይ ታክሲ ነገር ብዙሕ ነገራት ክሳብ ክህሉ ይኽእል እዩ ኣምልሽ ንድሕር ፈቃደኛ ኮንካ ቴሌፎንካ ወይ ኣብዚ ፌስቡክካ እንድሕር ክፅሕፈሎም ተሽሞ ኮንካ ኖርማል ንድሕር ኮይኑ ኣብዚ ክፅሕፈሎም ዝኾነ ሕቶ ንታክሲ ዝምልከት ወይ ብስፔሻል ሕጂ መወዳእታ ዓመት ከይና ኣብ ታክሲ ንመልኣሉ ሓዱሽ ዓመት ከይኑ ንመልኣሉ ክሳብ ወርሒ ኤፕሪል ስለ ዘለና ታክሲ ክንመልእ ድዩ ወይ ምስ ታክሲ ዝተሓሓሰ ንድሕር ኣለና ኮይኑ ብናይ ውልቅና እንድሕር ኮይኑ ነምለሶም ዳይሬክት ክንሓቶ እቲ ዝበለፀ ነገር እዩ ማለት እዩ ነምለሶም ሓንቲ ሰዓት ጥራይ ሃበኒ ኢለ ለሚነ ምፅዮ ካብዚኣ ሰዓት ስርሑን ካብ ካልእ ነገራትን ኣባኺረ የምፅዮ ዘለኹ ተስፋ ገብር ከዓ ብዙሕ ክሳብ ተመሊስልኩም ወይ ድማ ኣትሊስት ሓደ ጀነራል ዝኾነ ብዛዕባ ናይ ታክስ ኢንፎርሜሽን ወሲድኩም ትኮኑ ኣምልሽ ምናልባት ኣብቲ ናይ ሰልፊ ኢምፕሎይድ ዝኾነ ተወሳኺ ትብሎ ንሕር ኣሎ ኮይኑ ሓደ ሰብ ኣብ ሰልፊ ኢምፕሎይድ እቲ ኣድቫንቴጅ ዲስኣድቫንቴጅ ክገብሮ ዘለዎን ካልእን ትብሎ ነገራት ንሕር ኣሎ ኮይኑ ምናልባት ኣባ ዕድል ክበካ ሳሕ ቢልካ ወይ ዝኾነ ተወሳኺ ኣሎ ትብሎ እምበር ኮንግሊትካ ዝበዝሐ ንሕር ኣሎ ኮይኑ ፅቡቕ ነይሩ ኦኬ ሰልፊ ኤምፕሎይድ እንድሕር ዳ ኮንካ ወይ ናትካ ትካል እንድሕር ዳ ሃሊካ እንታይ እዩ ኩሉ ግዜ ሲኣርኤ ዝብልዎ እንታይ እዩ እቲ ተኸፍሎ ዝግባእካ ግብሪ ኣብ ዓመት ሙሉእ ኣብ እቲ ውሽጢ ዓመት ኣብ መወዳእታ ጥራሕ ዘይኮንካስ ኣብ ከምቲ እቲ ተቆራፂ ናትካ ኣለዎ ንሳቶም ሕጂ ንኣብነት ክትከፍሎ ዝግባእካ ክፍሊታት ኣርባዕተ ዓይነታት ኣሎ ንኣብነት ሕጂ ኳርተርሊ ሬሚተር ዝበሃል ኣሎ ሬጉላር ሬሚተር ዝበሃል ኣሎ ቴርሾልድ ዋን ሬሚተር ዝበሃል ኣሎ ቴርሾልድ ቱ ሬሚተር ዝበሃል ኣሎ እዚ እንታይ ማለት እዩ ንኣብነት ሓደ ትካል ሕጂ እንድሕር ደኣ ናይ ሰራሕተኛታት ኣለዎ ኮይኑ ትካልካ እንድሕር ደኣ 10 ሰራሕተኛታት ኣለዎ ኮይኑ ናይቶም ሰራሕተኛታት ደሞዝ ክትከፍሎም ከለካ እቲ ፌደራል ታክስ ፕሮቪንሻል ታክስ ኤአይ ሲፒፒ ቆሪፅካ ኢኻ ናብኦም ትህቦ ሕጂ እዚ ዝቆረፅካዮ ድማኒ እንታይ ይበሃል ናብ ገንዘብ ናይ መንግስቲ እዩ ናብ ሲኣርኤ ክኸይድ ኣለዎ ሕጂ እዚ ናብ ሲኣርኤ ክሰደሉ ዝግባኣኩም ትካል እንድሕር ዳ ኮንኩም 4 ዓይነታት ኣለዉ ንኣብነት እቲ ትሰድዎ ወርሓዊ እቲ ዝቆርፁ ናይ ሰራሕተኛታትኩምን ናይ ትካልኩምን ዝቁረፅ ታክሲ እንድሕር ትሕቲ 2999 እንድሕር ዳ ኮይኑ ኣብ ወርሒ 4 ግዜ ኳርቶሊ ኣብ 4 ግዜ ትሰድዎ ኣብ ካብ ወርሒ ሓደ ስጋብ ወርሒ 3 ዝቆረፅኩሞ ወይ ንታክሲ ክትከፍሎ ዝግባኣኩም ክሳብ ኤፕሪል 15 ትልእኽዎ እቲ ቀዳማይ ክፋሉ ድሕሪኡ ድማ ከምኡ እንዳበለ ደድሕሪ 3 ወርሒ ኣብ 4 ግዜ ብዓመት ትሰድዎ እቲ ክትቆርፅዎ ዝግባኣኩም ድማኒ ካብ 2200 ሶሪ ካብ 3000 ንላዕሊ እንድሕር ዳ ኮይኑ ድማኒ ሬጉላር ሬሚተር ይበሃል እዚ እውን ናቱ ኣለዎ ወርሒ ክሰድዎ ትኽእሉ ናይተን ዓበይቲ ትካላት ድማ ቴርሾልድ ዋን ን ቴርሾልድ ቱ ይበሃል ሕጂ እዚ ክትከፍልዎ ዝግባኣኩም ግብሪ እንድሕር ዳ ሃልዩ ኣብ ክንዲ ኣብ መወዳእታ ዓመት ንኣብነት ሕጂ ኣብ መወዳእታ ዓመት እንድሕር 10,000 ኣለኩም መለሱ እንድሕር ተባሂልኩም ክበዝሓኩም ይኽእል እዩ 20,000 ክፈሉ እንድሕር ተባሂልኩም ክበዝሓኩም ይኽእል እዩ ስለዚ ኣብቲ ውሽጢ ዓመት እንዳስራሕኩም ዝግባኣኩም ክፍሊታት ትኸፍሉ እሞ ድሓረይት ወፃኢታትኩም ክሌም ምስ ገበርኩም ድማ ክምለሰኩም ዝግብኦ እንድሕር ዳ ኮይኑ ይምለሰልኩም እንድሕር ዳ ዝኸፈልኩሞ እኹል እንድሕር ዳ ኮይኑ ከዓ መለሱ ይትበሃሉን ማለት እዩ
زحجي ربح له بتي وش تعمت ندا سرحك تكفله زقباك قبري أبساعتنا بوان مخفل دحراي كاملس يدحنكاي عمودات عمسي أبكسارات هلو تخون وي تمولسو جنزب زي كل وكاخ الخون أبساعته قبر مخفل أجداسيو كبل إدلي نتوم تكال زلكم مالتي نتوم ناشتو بيزنسات وننون كومو كل جزء سنداتكم بقبو أحزو مس كبر زت أساسر سندات ناي تكالكم أكداسي بقبو أحزو تكالكم كعبن دحر دا أخوينو بقبو فلتو انتاي يخم كاب جبري نصح جبركم زخل انتاي وصايتات كتتو علىكم تليست محس أكداسي حجي بزح تجمعات زفترلنا نحنا بكم حبرتسب انتاي ريكورد عم مقبر بزح نفعتها يكونان زدلنا دي كومنتات بقبو فليت ناسي بقبو مسنات كم لمد خنحزو قبأنا مالتي سند ندحر دا نعقب كوينا كل جزء نعنا نريفرنس نسرحنا مع باي كل جزء حجازي أبز عدد دماني كم تقدم زقلسكو تي Canadian tax system it's designed to make the rich richer نتهفتم زيادة هفتنا خجبر زحوك زوي زوم عبيت تكالات كم تقدم زقلسكو ترامب قبري يكفلني بلو ياس هيكفلني نمنتاي مخنات he plays with the game ስለዚ ኣብቲ ስርዓት ኣብቲ ሲስተም ብግቡኣትና ትሕግን ድሕር ዳ ፈሊጥና ትካልና ይዓቢ ንሕና ከዓ ብቁጠባ ንዓቢ ነብስና ኮይና ንካልኦት ክፋል ሕብረተሰብና ንኸውን ከም ሕብረተሰብ እውን ንሓድሕድና ኣብ ምትሕግጋዝ እውን ዝያዳ ክንደፍኣሉ ዘለና ርእስቲ ኮይኑ ይስማዓኒ ነቲ ግብሪ ዝምልከት ግን ኣይ ቲንክ ብክፋሉ እቲ መሰረታዊ እየ ገሊፀ ዘለኹ ሎማዓንቲ ንውሽጢ እየ ኣተኹን እቲ መሰረታዊ ዘድልየና ግን እዚ ዝገለፅክዎ أخو لي بالنلوماتي ما كل هاوي دهرت من الله هاللي كان ما كورس قاهر نو نائب حقي زي awareness بسنكي awareness يزخونه تبتصل مالتي كم زبالك يا حد زفتوا أنا قاعد نحر الله هنا بهوتي don't chase the game just know the game and play the game كل جزء أنصار حقي وين ما أنصار تجي فجم 280 عامة ملو 250 قالن عامة ملو من كان على زهانة سيستم نفهمت الحج تقايم كسب سولو فيها لما تلازي انتايت سيستم انتايت حقافات زل فلكتا جن بو تتقيم كان ابرا حقاته وعلت خليحه مالك ስለዚህ ዝበለፀ ነገር ንገብሮ ንኽእል ብዛዕባ ሲስተም ዘሎ እንታዩ ከመዩ ናበይ ዝኸይድ ዘሎ ኣይናይት ዝሓሽብ ሳና ዘዋፃና ርኢና ከነብል እምበር ምምራር ይኹን ዘይምፍላጥካ ገበነኛ ካብ ገበና ይድሕነካኒ ኣይፈለጥኩን ወይ ደቂሰ ነይረ ሓሊፈ ኢልካ ቀይሕ መብራህት ንሕር ሓሊፍካ ግድን ኢኻ ሓደጋ ከጋጥመካ ስንብር እዩ ማለት ስለዚ بتاعنا نيا investment زملكت بRRSP ወይ بTFSA ኢንቨስት ጌርና ገንዘብና ሞት ገንዘብካ እንድሕር ዓብዩ ታክስ ናፃ ኣይንኸፍሉልና ታክስ ማለት ዝኾነ ዓመታዊ ታክስ ንመርኦ ነገር የለን ታክስ ፍሪ ዝዓብየልና ማለት እዩ ከም ሃደ ሴም ወላ ሉዝ ንሕር ጌርናኻ ዝኾነ ታክስ ሉዝ ንገብሮ ነገር የለን ማለት እዩ ብናን ሬጅስተር ኣካውንት ንሕር ከይኑ ግን the same ታክስ ክንመልሰሉና ንኸፍለሉና ነቲ ወለድ ማለት እዩ ነቲ ዝዓብየ ገንዘብ ታክስ ንኸፍለሉና ከምኡ ከዓ ንሕር ከሲርና ከዓ ታክስ capital lose ka tax خلينا نخلينا مالتي لازم investment ملكت very simple straight forward يعني واحد بزح زي كأن قبلن نابتنا self employee أبتنا income tax أبتنا personal income tax أبي بزح في اللي زلوا عملش ناي مورد حنت حتى أبدي أحد how does tax refund work if I have both personal and self employed income زيانة موداتا حتى هنملس كارنا ده والبيجت كالي نبحث إيه أزيو صبوا ظهرنا مدب أزيو بزح حبرتها بقول كان بزي فطز نمركو بزح حبرتها وسيلة له رجعت أني كلهم تخصص تناقة أزيو حزب له حسابات كم زلهم كلهم بايزوي أبزلوا تريم زلها كلهم ناس حفيهم زخيدو فمزيا خماي ورأت زي مسحوا ثانيهم كلهم نايس سلذي يا بزعبا زي موداتا نهر حبرتها كان ده والبيجت ብጣዕሚ ደስ ዝብል ማእከል ሃወይ ቴንክ ዩ ነቲ ዝሓተተሃውና ድማኒ ድሕር ሰልፍ ኤምፕሎይድ ኮንካን ናይ ፐርሰናል ናትካን ነንበይኑ ኢኻ ትመልኦ እቲ ፐርሰናል ይምላእ ሰልፍ ኤምፕሎይድ ክብርካያ ድማ ንባዕሉ ሰልፍ ኤምፕሎይድ ናይ ገዛ ርእሱ ኣለዎ ማለት እቲ ክሌም ትገብሮ ከምቲ ቀዲመ ዝገለፅኮ ፍልልያት ስለ ዘለዎ ንዝርዝራዊ ሓበሬታ ምናልባት ናትካ ፐርሰናሊ ኣትየ እንድሕር ደኣ ከማኽረካ ኮይነ እቲ ናትካ ብዛዕባ ናትካ ስራሕ ክፈልጥ ስለ ዘለኒ ኣብ እቲ ብናይ ውልቀይ መስመር ረኸበኒ ኢኻ ክቡር ሓወይ ኩሉኻትኩም እውን ምስ ግብሪ ዝተኣሰር ሕቶታት ዘለኩም ብኢሜል ወይ ድማ ብቴሌፎን
ክትረኽቡን ትኽእሉ ኢኹም እቲ ካግዘኩም ዝኽእል ሓበሬታ ክህበኩም ኩሉ ግዜ ድልው እየ ብጣዕሚ የመስግነኩም ምሳና ዘምሰኹም ብምልእኹም ኣብዚ ዘለኹም ከምኡ ድማ እታ ዝበለፅካ እታ መወዳእታ ዝብልካ ደስ ዝብለትኒ የስ ፕሊስ ኩሉ ግዜ ኣብ ዘይንፈልጦ ኣነ ኖት ካብ ኢደ ይፍልኒ ኩሉ ግዜ ኖት ኣብ ቴሌፎን ያለኒ ኖት ኣብ መኪና ያለኒ ኖት ኣብ ገዛ ያለኒ ዝሰርሖ ስራሕ ሓደሽ ነገራት ዝተምሃርኮ ክገብሮ ዘለኒ ኩሉ ግዜ ብመደብ ሰሪዐ ዝኸይድ ብመደብ እንድሕር ሰሪዕና ንኸይድ ኮይና ብርግፅ ዕውታት ክንከውን ኢና ስለዚ እታ ኩሉ ግዜ እታ ብመደብ ምኻድ ኖት መሓዝ ኣገዳሲትን መዘኻኸሪትን እያ ፊዚካሊ ትሪኦ እንድሕር ደኣ ተዘኻኽረካ ኣብ ቅድሚ ዓይንኻ ሃልዩ ዳርጋ ፍርቂ ተግባር በፂሕካ ኣለኻ ኦልሞስት ፍርቂ ተግባር ዓይኻ ኣለኻ ማለት እዩ ስለዚ ኩሉ ግዜ ኖት መሓዝ ኣገዳሲ እዩ እሞ ንግዜኹም ብጣዕሚ የመስግን ማእከል ሓወይ ድማ ነዚ መደብ እዚ ክውን ስለ ዝገበርካ የመስግነካ ይቐኒየለይ ብሰማዕትኻ سمع عملش مش yes so sorry the whole person I think from battery would do so thank you so much عملش ناي حقي very great دخل information يبقانا تسفاي قبر كلهم مسانا زمسخون كا قال ነገር ተማሂርኩም ወይ ገለ ነገር ፈሪድኩም ስለዚ ብዘብ ዘለና እንድሕረን እሺ ፈሪድና ሎ ማዓንቲ በሐንሳብ ዝውዳ ኣይከነን I hope ካሊ ማዓት ያምነሰን ፈቃደኛ ኮይኑ ወይ ግዜ ረኺቡ ንሰዓት ኢለ ሰዓትን 20 አልሞስት ኸይድና ኣለና ግዜ ረኺቡ ወይ ካብታ ዘላቶ ስራሕ ወይ ካብቲ ዝመልኦ ስራሓት ኣቋሪጹ ሓንቲ ማዓልት እንድሕር ካልኣይ ተወሰኸና ኸኢሉ ከመይ ጋይስ የለና ዲ ኔክስት ታይም ክንምጾ ወይ የእኽልኩም هم ታክስ ዝምልከት I know أنا كبزانا مسيكو أي يدلينا إلى زامن كدليني دولو اللي بولك مالتي سلازي إتيهم بولكهم بزح ناي تاكس نجارات حجين مسألون ناي قلعود نجارات ديو ناي تاكس ديو ناي بيرسونال ديو ناي سيلف إمبلوي ديو تليفونن إيميلن أبز سكرين غيرنا يالنا آتيهم دولو رخبوا زلكم حتى توكسوا حوهم يو فقارين يخيلون كلهم أبز تخاطفتنا إير إنفستين كتابع كحجز مخانو تم بساعات لنا وين ما بروميس غيرنا ما سلازي زغلكم حتات كدولو اب زغون ساعات تخوليكم مالتي كالي عملسوم ناي تاشمو ناي يوتيوب نجمير له يوتيوب channel ابو تزلو بقعت زلو كيلت زلو حبرتا ابو كافلنا يوتيوب channel ون تي ناتو زبلا وين ماتي ناتو كله حبرتو ابو خصعنو وسينو سلازلو ابتا يوتيوب عملش نهر صحيفكا تا يوتيوب channel ون داول ديك تا فيسبوك ناتو عملسوم سايمانيا يوتيوب channel ون اتيخم سبسكرايب غور بزح حبرتا طقامي زغون حبرتا ناي امريكا كندا زلو فاينانس تحاز ماتي مس اكاونتانت كميغا كتناي غنزبكا كليم تغبرو ديو حدش عدلات زلو اب كندا دي زملكت بزح مدبات اداليلو ولكم يداللو اتيخم كا ابتا يوتيوب نحر سبسكرايب غيركم بزح نغير كتماريكم كطموكم ماتي امنيش صحفلامو اوكي okay so share كبراني ملصم ابتاي تواتكم بليز ابزي ازلهم اب يوتيوب كبابي سو 4 5 انجل 7 لهم اب فيسبوك 120 انجل اتيهم لما انت بليز كلهم سبسكرايب غورو منات بزح غيزه كاب ممرار نحنا بزلنا كلاتنا ناي لوطي مراحتنبر ناي عنقفتي كنا مارتي تاشم كان تاشم غير كاملش ود بيك تاشم اوكي شي ماتا انا يوتيوب ساعات ازبس ماتي سلازي كاب حزبنا يسمعنيو كمزي كوني ايكرن زلت زربا نحنا كلاتنا بزلنا انا نسخم نحر سمعنا زي سمع سبيل المال سلازي ابزي يوتيوب channel ماتي انفو نتيم كعبي زخلو وين نتيم حبرتا كونتريبيوت زغبرنا عند حر شير غيرنا لهم عند حرناتهم سبسكرايب غيرنا حدش حبرتا مصانا خلي مالتي نحنا غا تربحت نخون مالت كم حبرت سبقا نعبي بكل نغرات زمن اسرا حدن كل زمن حبرتاي بحبرتا غيركا كلها تزلو عدلات ديو تزلو ناي تشالنج بدوتا ديو نعو بتي ناي زلو مرببني حبرتا بوغرنا نصورن نحر زيكينا تي انترنت بمولو نحر مصارفي مقاتلي ما تحسو نحر وعلنا حادثه تقاتيل نحر لومخا تحزني بالكان مناتو نسو وصيتي اندايرا تحزنا لك قصعصع خوعل كله شعو تحزنا لك مناتو اسو تطنقس على خنمات انتي زبحال على كل جزء فوتو مسلانا چانوان غزكا ملكخا نحرحما كينو مسمستيات زباسي بالكان مستيات حق ملكا خاطر ريكا ويتو وصي ترايري كما سلازي بزحالنا كلاتنا ابز زلنا كابتي حقي عين هدم نتي زتقمي زبرنا ነገራት ሼር ከመባል ድሕራይ ንበል አምልሽ ዕድልከ በካን ዓኻ ዝኾነ ትብሎ ان ህዝብና ወይ ንሓበረታን ኩሉ መንእሰያት ተመሓላልፎ መልእኽቲ እንተራለካ ፍሎርስ ቱ ዩ ባዲ okay
ثانك يو مايكل حوي ثانك يو نخلكم مسانا حبيركم زمسكم ምናልባት እቲ ዝበሃል ኣነ ሓደ ነገር ደስ ዝብለኒ ኣሎ ኣብዚ ሶሻል ሚድያ ቅድሚ 7 ዓመት 6 ዓመት 5 ዓመት 4 ዓመት ዝነበረ ሕማቅ ኩነታት ሎሚ እቲ መንእሰይና ብዙሕ ነቂሑ ኣብቲ ዝጠቕሞ ነገር ዘድህበሉ ዝኸደሉ እዋን ብምብፃሕና ብጣዕሚ ካብ መጠን ንላዕሊ ደስ ዝብለኒ ማዕረ ክንደይ የሕጉሰኒ ክነግረኩም ኣይክእልን እየ ስለዚ ከምቲ ማእከል ሓውና ዝበሎ ኩሉ ግዜ መንእሰያት ኢና ገና ብዙሕ ነገር ክንገብር ንኽእል ኢና ግዜና ብልክዕ ኣብ ዝጠቕመና ነገር ከነጥፍኦ ክላቦ ይፈቱ ክንመሃር እንድሕር ዳኣ ዘድልየና ኮይኑ ክንመሃር ክንክእል ኣለና ሞያታት ክንወስድ ዘድልየና እንድሕር ዳኣ ኮይኑ ሞያ ክንወስድ ክንክእል ኣለና ዓቕምና ከነዕቢ ክንክእል ኣለና ከነንብብ ክንክእል ኣለና ብዙሕ ነገር ሲ ጎል ሴት ኣፕ ክንገብር ክንክእል ኣለና ሎሚ ዓመት ዘይኮን እኳ ንዓመታ ግን ኣቺፍ ክገብራ ዝኽእል እዚኣ ኣላትኒ ሰው እዚኣ ክገብራ ክኽእል ኣለና እንድሕር ዳኣ ኢልና ዘይብፃሕ ነገር የለን እሞኒ ብሓፈሽኡ ንምዝኽኻር ዝኣክል ጥራሕ ንኩልኩም ሓቢርኩም ምሳና ዘምሰኹም ድጋሚ የቐኒልና ማእከለ ድማ ቴንክ ዩ ብራዘር የቐኒለይ ቴንክ ዩ ሶ ማች ክቡራት ተኸታተልቲ ቴንክ ዩ ሶ ማች ፕሊዝ ናብ ኩሉ ሰብ ከዓ ሸር ግበርዎ ሚትን ገለ ሰባት ኣለኹም ናብ ኩሉ ሰብ ሸር ንድሕር ጌርናዮ ብዙሓት ሰባት ክመሃሩሉ ብዙሓት ሰባት ነዚ ሓበሬታ ክረኽብዎ ይኽእሉ እዮም ካብ ናብ ካልእ ወይ ካብ ናብ ሳዕስዒት ወይ ናብ ካልእ ነገራት ዝውዕሉ ኣትሊስት ሓደ ንእሽተ ነገር ከርብሖም ዝኽእል ነገራት ክጠቕሞም ዝኽእል ነገራት ኣነ ርግፀኛ ከምዚ ዓይነት ሓበሬታ ዝከረኒ ናይ ሲኣርኤ ሓደ ግዜ $100 ዶላር ከፍ ኢለ ሰሚናር ተሳቲፈ ነይረ ማለት እዩ ኢዝ ዘ ሴም ከምዚኣ ዝሃበኒ ኢንፎርሜሽን ከምዚኣ ወሲደ ማለት እዩ ግን ኣይ ፔይ ፎር ዳት ከፍ ኢለ ነይረ ማለት እዩ مخا بإنجليش يو قال لي زيرداني تعوز له ترمينولوجي تقملو ولا حنتي عيرداني مالتي سلازي كم زي عينت ناس أتمرت نركب كلنا we gotta be very greedy ساعات نكون علينا مالتي أبتي زي الساعة 5 بنا أبتي زي الساعة كن كلا لنا مالتي عملوا سوم سلتي فلتات كان جيزة خان كل نجار كاي بقى كم سنة زمسخا نتحدثنا كله نايل بقى سلزها كنا نمزجن جن please guys ماتي info لكم على يوتيوب channel حجي سبسكرايب جوروا I think لو ما عندي حدا خلتي 100 سبعة سبسكرايب كاي جوركم نحرق لكم عملوا خلا جزء أنا مصونينا مالتي سلزة خلا جزء أنا مصون حكينا كلهم بليز أفتحنا يوتيوب channel كلكم سبسكرايب جورو بزح حبرت تطلعوا كمون بزح مدابات عدالينا سلزلو كتعملنا زغل كحجزنا زغل إذا همسيو عملوا سوم بدقامة عزية مزجن سلتي جزء خان سلتي كل نجارات مالتي يغني لي مايكل حوي يا كم تزبولو تحبريتها زيادة متان ناب كله نخبتصح مثلا نجزي بمتأثر يوتيوب channel حداش أو تيال له أب تيك توك ون جميل له سلزي أب كله أب يوتيوب سبسكرايب مقبار كسعبون تخليهم أب تيك توك ون فولو كتبون تخليهم زغلوا حبريتها كل جزء educational information يكابوت حبريتها يغربني كابوت جزء كتفايد اللي نهزبنا زدك محبريتها أنا تمهرة يأخذ جزء كاب هزبي مهر بتعغمي دما نمن سيات حواتي زلات النفلتت يما حلالف مالتي سلازنا حدنا داتوها بناس لزغونه ابقى بمئتاو كتتابعني يمحسنكم يغني لي نقول لغاتكم بجزيكم اكل حوي thank you very much thank you guys thank you so much Amlish thank you so much سلام معلتي thank you